إريتريا يا درة البحر ويا منارة الجنوب. الحمد لله رب العالمين، والصلاة والسلام على أشرف الأنبياء والمرسلين، نبينا محمد وعلى آله وصحبه وسلم تسليما كثيرا. أما بعد. ክቡራት ኣሕዋተይ፣ ክቡራት ኣሓተይ፣ السلام عليكم ورحمة الله وبركاته። ናይ ሎማዓንቲ መደብና ኣርእስቲ ዓበይቲ ሰባት ምኽባር ዝብል ኣርእስቲ ሒዝናልኩም መጺና ኣለና بإذن الله تعالى። ጋሻና ፈዲለት ሼኽ ቡርሃን ስዒድ ምሳና ክህልው እዩ። ኣቐዲምና ሰላምታና ነሕልፈሉ፣ ካብኡ ቀጺልና ናብቲ መደብና ክንኣትው ኢና። ክትከታተሉና ንዕድመኩም። السلام عليكم ورحمة الله وبركاته። وعليكم السلام ورحمة الله وبركاته። ኸይር ዘለዎ በርናምጅ ረቢ ግበረልና። آمين. بارك الله فيكم شيخنا. حديث أو أثر መጺና ይብሉ النبي صلى الله عليه وسلم، ليس منا من لم يوقر كبيرنا። ዓበይቲ ካባና እንድሕር ደኣ ደየኽብር ኮይኑ፣ እዚ ሰብ እዚ ካባና ኣይኮነን ኢሎም ነቢ عليه الصلاة والسلام። እዞም ዓበይቲ ሰባት እዚኣቶም ብኸመይ ኢና ነኽብሮም? بسم الله الرحمن الرحيم. الحمد لله رب العالمين، والصلاة والسلام على نبينا محمد وعلى آله وصحبه أجمعين. ቀዳማይ ነገር ከመስግነኩም ይፈቱ። ነዚ ትሕዝቶ ሒዝኩም ኣቕሪብኩም ዘለኹም ኣብ ቲቪ ሰላም። ንምንታይ ብዙሓት ዓበይቲ ወለዲ ወብዙሓት ኣረግቶት ኣብ ኤርትራ ይኹኑ፣ ኣብ ስዑድያ ይኹኑ፣ ኣብ ኤውሮጳ ይኹኑ፣ ብዙሓት ዓበይቲ ሰባት ተጸጊሞም ከም ዘለዉ፣ ውላዶም ገዲፎሞም ዝኸዱ፣ ኣርሒቖም ዝኸዱ፣ ብጣዕሚ ዓቢ ሽግር ተጓኒፎም ከም ዘሎ ነረጋግጽ። ስለዚ ነዚኣቶም ክትብሉ ከምዚ ጌርኩም ፕሮግራም ክትከፍቱ ከለኹም፣ ነዚ ቁስሊ እዚ ተንኪፍኩም ፈውሱ ክትርእዩሉ ከለኹም ብጣዕሚ እዚ ሓደ ዓቢ ያዕኒ ስራሕ እዩ። ረቢ ዝፈትዎ ስራሕ እዩ። እዚ ነገር እዚ ብደረጃ ሸርዒ እንድሕር ርኢኻዮ ሼኽ መሓመድ፣ ረብ ልዓለሚን ስብሓነ ወተዓላ ዓቢ እስልምና፣ ዓቢ ትእዛዝ፣ ያዕኒ ጥዑም ዘረባ፣ ፍትሒ ዘረባ ዝኾነ፣ ንዓቢ ዘኽብር፣ ንንእሽተይ ዝርሕም እዩ ዲን ልእስላም። ረቢ ስብሓነ ወተዓላ እዚ ሃይማኖት ኣውሪድዎ ዘሎ። ሕጂ መሰለን ይብለካ፣ ሰይድና ሙሓመድ ሰለላሁ ዐለይሂ ወሰለም ይብሉና፣ إن من إجلال الله إكرام ذي الشيبة المسلم وحافظ القرآن غير الجافي فيه ولا الغاني عنه وإكرام ذي السلطان المقسط. إن من إجلال الله። እንታይ ማለት እዩ እዚ ሓዲስ እዚ? ያዕኒ ንረቢ ስብሓነ ወተዓላ ብሓቂ ክተኽብሮ እንተ ደኣ ኾንካ፣ ነቲ ዓብዪ ሰብ ذي الشيبة المسلم እንተኽቢርካ እዩ። ذي الشيبة المسلم፣ ዓብዪ ሰብ፣ ኣረጊት ሰብ፣ ዝሸየበ ዓብዪ ሰብኣይ ይኹን ሰበይቲ፣ ወተባዕትዮ ይኹን ወንስትዮ፣ እንድሕር ኣኽቢርካዮ ንረቢ ኣኽቢርካ ማለት ኢኻ። ከምኡ እውን ንቁርኣን ከሪም፣ ያዕኒ ሓፊዝ ኣልቁርኣን ተኽቢርካ ድማ ንረቢ ኣኽቢርካ ኢኻ። ብተወሳኺ ድማ ንመራሒ፣ ፍትሐኛ መራሒ፣ ብፍትሐኛ ዝፈርድ እንድሕር ኣኽቢርካ ኸዓ ንረቢ ኣኽቢርካ ማለት ኢኻ። ከምኡ እውን ረቢ ስብሓነ ወተዓላ ኣዚዝና ንወለድና ክነኽብር። ወለድና ማለት ከዓ ኣቦይን ኣደይን፣ ኣባሓጎይ፣ ዓባየ፣ እዚኣቶም ኩሎም ወለዲ እዮም። ወላ ኣባሓጎኻ ሳልሳይ ኣባሓጎ ይኹን ራብዓይ ኣባሓጎ ይኹን፣ ኩላቶም እዚኣቶም ኣቦታትካ እዮም ዝፅውዑ። واتبعت ملة آبائي إبراهيم وإسماعيل وإسحاق። እዚኣቶም ኣቦታት እዮም ዝበሃሉ። ስለዚ وقضى ربك ألا تعبدوا إلا إياه وبالوالدين إحسانا ክብለና ከሎ፣ ነዚኦም ኩሎም እዩ ረቢ ስብሓነ ወተዓላ ብሓደ ዓይኒ ዝሪኦም። ኩሎም ክተኽብሮም ከለኻ እዚኣቶም ወለዲ እዮም ማለት እዩ። ንወለዲ ዘኽብር ዓብዪ ኣጅሪ ከም ዘለዎ። ንወለዲ ድማ ድዕምፅ ዓብዪ ዘንቢ ኣለዎ። ዕቁቅ ይበሃል። እዚ ብደረጃ ወለዲ ክኸውን ከሎ እዩ። ከምኡ ድማ ሼክ መሓመድ፣ ብተወሳኺ ዝኾነ ሰብ ዓብዪ፣ ዝኾነ ሰብ ዓብዪ ኣስላማይ ይኹን ክስታናይ ከኽብር ከም ዘለዎ ኣብ ዲን ኣልኢስላም ንረጋግጽ ይብሉ ሰይድና መሓመድ ሰለላሁ ዐለይሂ ወሰለም፣ ለይሰ ሚና መን ለም ይወቅር ከቢረና ወየርሐም ሰጊረና፣ ኣው ለይሰ ሚና መን ለም የርሐም ሰጊረና ወየዕርፍ ቀድረ ከቢሪና። ያኒ ነቶም ዓበይቲ ሰባት ድሕር ደኣኒ ክብረቶምን ቦትኦምን ሃይባናቶም ግርማናቶም ድሕር ደይተኽብር ኾንካ፣ ንስኻ እምበኣር መቕጻዕቲ የድልየካ። ንስኻ ጥበበኛ ሰብ ኣይኮንካን። ስለዚ እዚ ነገር እዚ ዕሙመን ኣብ ዓድና ንሕና ብትዕግስትን ብጠባይን ኢና ዓቢና። በዓል ኣዴታትና ረቢ ርሓመለን፣ በዓል ዓባይታትና ረቢ ርሓመለን፣ ምስ ዓበይቲ ክትዳፈር ኢለን ይቐጽዓና እየን ነይረን። ዓቢ እንድሕር ኮፍ ኢሉ ቅድሚ ዓቢ ብልዒ ንሕና ወስ ኣይነብልን ኢና ኢድና። ተማም። ከምኡ እውን ዓቢ እንድሕር ተዛሪቡ ንሕና ኢና ስቕ ንብል። ኣሽቲ ሰብ ስቕ ብል። ኣብ ዝኾነ ሽማግለ ዓቢ እዩ ዝዛረብ። እወ፣ ንኣሽቱ ኣይዛረቡን እዮም። ዓቢ ሰብ እንድሕር ተጋግዩ ንእሽተይ ብጣዕሚ ወላ ጌጋ እንዳረአ እቲ ዓይኑ ስብር ኢላ ትሕት እዩ ዝብል። ንኻልእ ዓቢ ሰብ እዩ ዝነግረሉ ምእንትን ከረድኦ። ንእሽተይ ንዓቢ ኣይእርምን እዩ። ሎሚ ላኪን ኣብዚ ግዜ ዘለናዮ ወላ ንእሽተይ ይኹን ተባእኻ ንስኻ ወላ ዓቢ ይኹን ኣነ ሓቂ ኣብ ገጽካ ክበካ እየ፣ ሓቂ ኣብ ታእሽሙ ክበካ እየ። እዚ ድፍረት እዚ ልልኣሰፍ ኣብዚ ዘበን ዘለናዮ ኣሎ። ስብሓንላህ ትግረም ኢኻ ከምዚ ገይሩ ተዳፊሩ ንእሽተይ ክዛረበካ እንከሎ። ነስኣል ላህ ኣልዓፍያ ወሰላማ። ኢዘን ዓድና ዓዲ ተርብያ እዩ፣ ዓድና ዓዲ ትምህርቲ እዩ። ክስታናይ ይኹን ኣስላማይ ኩሉ ሰብ ዓቢ ንንእሽተይ ይቐጽዕ፣ ንእሽተይ ኸኣ ንዓቢ ድማ የኽብር። ንዓቢ የኽብር። እወ። እዚ ከምዚ ክብለካ ከለኹ እቲ ሽግር ዘሎ ተጓኒፍና ዘሎ መጀመርያ ዘረባይ ዝተዛረብኩ፣ እዞም ዓበይቲ ሰባት ወላ ውላዶም ብጽቡቕ ወላ እንተ ደኣ እንድሕር ደኣኒ ይዛረብዎም እንተኾይኑ ብሎም ገገዲፎሞም ክኸዱ እንከለዉ እዚ እቲ ሙሲባ ዝርከብ ዘሎ። ወላሂ ኣብ ሪያድ እንከለኹ ዝያራ ክገብር ከለኹ ንገለ ገለ ዓበይቲ ሰባት ዝኣረገ ሰብኣይ ንበይኑ ትረኽቦ ኣብቲ ዓራቱ ተደርብዩ፣ ሰብ የብሉ፣ ኦም የብሉ። ኣበይ ኣለዉ ደኣ ደቅኻ ኣቦይ ከለ? ወላሂ ኣነ ክልተ ጥራይ ወሊደ፣ ሓደ ንሩባ ከይዱ፣ እቲ ሓደ ድማ ከምዚ ኢሉ ብሽግር ኣሎ ብሱዳን ይብለካ። ሕጂ እዚኣቶምሲ መን ክናብዮም? ላ ገዛ ኸራይ ክኸፍሉ ኣይክእሉ፣ ወላ ኢጋማ ክጅድዱ ኣይክእሉ፣ ወላ ጥራይ ካብ ምንታይ ይበልዑ? ካብ ሰደቓ ናይ ሰብ። እቲ ጎረባብቲ፣ እቲ ይህቦ፣ እቲ ይህቦ። እዚ ሙሲባ እዚ ክሳዕ ሕጂ ኣሎ። ኣብ ሱዳን ኣሎ። ኩሎም እውን ኣብ ወለዶም ምሽኪላ ንሕና ከኤርትራውያን ኣዕቢና ደቅና ፋሕ ኢሉ። ያኒ እንታይ ይብል ነይሩ ቀደም ደራፋይ? እቲ ደርፊ ከማን ኣብታት እዩ። ኣደይ ሰዓዳ፣ ጓልክን መዓዳ፣ ጓለይ ምዒደ፣ ጅዳ ሰዲደ ይብል ነይሩ። ሕጂ እቲ ምዕዶ ንጓሉሲ ንጅዳ ሰዲዱ። ጅዳ እንታይ ክትገብር ሰዲዳ? ሰሪሓ ክተብልዖም። ሰሪሓ ክተብልዖም። እወ፣ እዚ ተረኺቡ። ወክንደይ ኣሕዋትና ሓቢብና ሼክ መሓመድ ዓብዱ ኣብ ኤውሮፓ ዘለዉ ፍዕለን ነቦታቶም፣ ላኪን እቲ ኣቦ፣ እቲ ወላዲ ገንዘብ ጥራይ ኣይኮነን ዝደሊ። ዝደሊ ዘልዕሎ፣ ዘልዕሎ ደሊ ሓቂቀተን። ስለዚ ሰይድና መሓመድ ሓደ ሰብኣይ ምስ ሓተቶም፣ መን ኣሐቁ ናስ ብሑስኒ ሰሓበቲ? ሰሓበቲ እንታይ ማለት እዩ? መን እቲ ብሓቂ ዝግብኦሲ ኣነሲ ኩሉ ሻዕ ምስኡ፣ ዕርክነት ምስኡ ዝገብር። ዕርክነት ምስኡ ዝገብር። ኩሉ ሻዕ ምስኡ ዝኸውን። ስብሓንላህ። መን እዩ? ኣዴኻ ኢሎሞ ሰይድና መሓመድ። ቃለ ሱመ ኡሙክ። ቃለ ሱመ መን? ቃለ ሱመ ኡሙክ። ቃለ ሱመ መን? ቃለ ሱመ ኡሙክ። እዚኣ ኣደሲ ክትግደፍ የብላን። ኣደሲ ከመይ ጌርካ ገዲፍካያ ትኸይድ? ሓቂቀተን ኣደ ኣነ ኣይወፅእን እየ ካብ ኤርትራ ክትብለካ ከላ ተኽኢልካ ስኻ ምስኣ ተናበር። እወ ኣይከኣልካን ድማ ለምና፣ ኣደይ መዓረይ ምሳይ ኩኒ፣ ምእንቲ ኣነ ክናብየኪ፣ ኣነ ከልዕለኪ። ላኑ ሕማም ኣሎ፣ ዕብየት ኣሎ፣ እርጋን ኣሎ፣ ክንደይ ነገር እዩ ዘሎ። ውላድ ሲ ኣደ ትብለኒ ረቢ ርሓመላ፣ ውላድ ጥዑም ትብለኒ ነራ ኣደይ ረቢ ርሓመላ። ኣቦኹም ገንዘብ ኣይገደፈለይን፣ ላኪን ካብ ገንዘብ ንላዕሊ ንዓኻትኩም ገዲፍለይ ከይዱ። ከምዚ ትብል ነራ። ሕጂ ውላድ ዓብዪ ንዕማ እዩ። ሰይድና መሓመድ ዓለይሂ ሰላቱ ወሰላም ሎም ዓንቲ ከምኡ ብለካ ፀኒሐ፣ إذا مات الإنسان انقطع عمله إلا من ثلاث، صدقة جارية أو علم ينتفع به أو ولد صالح يدعو له። ውላድካ እዩ ዝናብየካ፣ ውላድካ እዩ ዘልዕለካ፣ ውላድካ እዩ ተፀሚሙ ዘኽብረካ። ሪኢኻ ኣላ። ላኪን ውላድ እንዳማትካ ኣይጥምተካን እዩ፣ ኣይርእየካን እዩ። ወኽብረካ ኣኽብረካ እዩ። ዳሕራይ ትብል ንምንታይ ኣንብያ በኽዮም? ንምንታይ ኣንብያ رب لا تذرني فردا وأنت خير الوارثين። ውላድ ኩሉ ሻዕ ኣብ ኣዱንያ ከለኻ የልዕለካ፣ ምስ ሞትካ ድማ ዱዓ ገብረልካ። ኣብ ቀብርኻ ከለኻ ኣጅሪ ትርኢ ንስኻ፣ እዚ ደኣ ካበይ መፅኒ? ምሽ ውላድ ኣለካ፣ እዚ ውላድ ሳልሕ እዩ፣ ሳልሕ ውላድ። ስለዚ እዚ ወላሂ ይሕዝነካ እዩ። ያኒ ኣብ ስዑድያ ዝረኣናዮ ንሕና ኣብ ኤሮባ እውን ተረኣዩ። ኤሮባ እኮ ሓራይ للأسف ትኸይድ ናብዞም ኤሮፓውያን፣ ድሕር እዞም እንታይ እዩ ዝበሃል፣ እዞም ናይ ዓበይቲ ሰባት ዝናብዩ መዕቆቢ ናይ ዓበይቲ። ኣብኡ ተዓቂቦም ትረኽቦም። للأسف። ውላድ ስኢኖም። ውላድ ስኢኖም። መንግስቲ ተልዕሎም ክሳዕ ድሞቱ። ኢንሳንያ ይብለካ። ንሕና ያኺ ቅድሚ ኢንሳንያ ሃይማኖት ኣለና፣ ዲን ኣለና፣ ረቢ ንፈርሕ ኢና። ቅድሚ ሃይማኖት ኣደይ መዓረይ ኣነ ኣብዚ ርእሳ፣ ኣብ ርእሰይ የሰቕላ። እወ እንታይ ክዓብስ እዩ ገንዘብ ዝኣከብካዮ እንድሕር ንወለድኻ ተኮይኑ? እንታይ ድዓብስ እዩ ንስኻን ሰበይትኻ እንድሕር ንወለዲ ደይተኽብር ተኾንካ? እንታይ ድዓብስ ወላ? ስለዚ እዚ ክትሰምዕ ከለኻ ሲ ወላሂ ተሕዘን፣ ተሕዘን። ወሊዶም ከምዘይወለዱ ኮይኖም፣ ወሊዶም ሲ ከምዘይወለዱ። ስለዚ ካብዚ ቦታ እዚ ኣነ ነቶም ኩሎም ኣቦታት፣ ውላድ ኣቦታት ዘለኩም፣ ወለዲ ዘለኩም፣ ዝከኣለኩም ኣቦታትኩም ናብዩ። ዳሕራይ ድማ ንስኻ ኣቦ የብልካ፣ ኣደ የብልካ፣ ግን ሓወቦ ተልይካ ወይ ኣሞ ተልያትካ ወይ ሓትነ ተልያትካ፣ ዓበይቲ ሰባት ብዝከኣለካ ናብዮም፣ ብዝከኣለካ ሓግዞም፣ ምስኦም ጠጠው በል ብዝከኣለካ። الله أعلم። يا سلام، جميل، جميل والله። እዚ ዘረባ እዚ ያኒ ጠጠው ክብል ደይትትምነየሉ ዘረባ እዩ ሸይኽና ትዛረብ። الله يبارك። ኣነ ከንዋሕ ኣይደለኹን والله፣ لكن حقيقة جميل والله። يعني بصراحة እቲ ንብሎስ እንታይ እዩ? ኣነ ክልተ መልእኽቲ ነቶም ዓበይትን ነቶም ንኣሽቱን ክበጽሖም ዝደሊ። ነቶም ዓበይቲ ብሎም እዚ ዕብየት ናትኩም እኮ ንግርማ እዩ። ኣላህ ስብሓነሁ ወተዓላ ሸሊሙኩም ደሎ እዚ ዕብየት እዚ ኣብዚ ምብጻሕካ፣ እታ ሽበት ኣብ ርእስኻ ትኹን ወይ ኣብ ገጽካ ትኹን ኣብ ልሕያ ናትካ ወጽያ ደላ፣ ነቢይ ሰለላሁ ዐለይሂ ወሰለም ክብሉና እንከለዉ፣ ما من مسلم يشيب شيبة في الإسلام። ኣብ እስልምና እንድሕር ደኣ ሓደ ሽበት እንድሕር ደኣ ኣጋጢምዎ ወይ ሽበት እንድሕር ደኣ ኣርኪብዎ ሲ ዓብዩ ማለት እኮ እዩ። ሕጂ እዚ እታ ሽበት ጥራሕ፣ እቲ ምዕባዩ ጥራሕ ረቢ ስብሓነሁ ወተዓላ ዓቢ ሽልማት ይህቦ። እንታይ እቲ ሽልማት ናቱ? ረቢ ስብሓነሁ ወተዓላ በቲ ሽበት ናቱ መግፊራ ይህቦ ነዚ ሰብ እዚ። ከክንድቲ ሽበት ድወጾ ሓንቲ ወጽያትካ ክንድኣ መግፊራ ኣለካ። ክልተ፣ ሰለስተ፣ ኩሉ ሸይቡ፣ ርእስኻ ሸይቡ፣ ልሕያ ናትካ ሸይቡ፣ ኩሉ እዚ ናትካ መግፊራን ደረጃን ከብ የብለካ ኣሎ ረብና ስብሓነሁ ወተዓላ። لذلك ንሳቶም ባህ ክብሎም ኣለዎ። ኣብዚ ዕድመ እዚ ረቢ ስብሓነሁ ወተዓላ ዘብጽሖም እዞም ሰባት እዚኣቶም፣ እዚ ግርማ ሸሊምዎም ኣሎ እዞም ሰባት እዚኣቶም ማለት እዩ። كذلك እቶም ንኣሽቱ ድማ እዚ ረቢ ስብሓነሁ ወተዓላ ግርማ ዝሃቦም ኣይትቐንጥጦም። ኣንታ ንእሽተይ፣ ነዚ ዓቢ እንድሕር ደኣ ደፊርካዮ፣ እቲ ረቢ ስብሓነሁ ወተዓላ ሸፊንዎ ዘሎ፣ ብኡ ገይሩ ጎልቢብዎ ዘሎ ግርማ ንዕኡ ኢኻ ትቕንጥጦ ዘለኻ። ምስ ረቢ ስብሓነሁ ወተዓላ ዝበኣስ ድማ እቲ ጀዛእ ናቱ ከቢድ እዩ ክኸውን ማለት እዩ። ولذلك እዮም ዝበሉና ነቢይና ዓለይሂ ሰላቱ ወሰላም፣ من لم يوقر كبيرنا ዝበሉና፣ ንዓበይቲ ዘየኽብር ዝኾነ ካባና ኣይኮነን እዚ ሰብ እዚ ኢሎም ነቢ ዓለይሂ ሰላቱ ወሰላም። ስለዚ እዚ ክንርድኦ ይግባኣና። ጠይብ ሸኽና፣ ጥራሕ ናብ ወለዲ መታን ከይዝንብል እቲ ነገር፣ ሓቂ ናይ ወለዲ ዓቢ እዩ። ሕጂ ናይ ዓበይቲ እንዲና ንብል ዘለና፣ ናይ ኩሉ። እዞም ዓበይቲ ድበሃሉሲ መን እዮም እቶም ዓበይቲ? ኣይ ናይ ዕድመ ድበጽሐ እዩ እቲ ዓቢ ዝበሃል? ያዕኒ ካብ ድሕሪ 60 ዝቐደመ፣ ኣብ 60 ዝደፍአ፣ 70 ዝበጽሐ፣ 80 ዝበጽሐ፣ እዚ ዓብዪ ዝበሃል። ያዕኒ ካብ 60 ንሕሰቦም። ደቂ 60 እኳ ሎሚ ኣለዉ፣ ገሊኦም ማሻ ኣላህ ዓፍያን ጥዕናን ረቢ ዝሃቦም ነብሶም ዘልዕሉ። ላኪን ገሊኦም ከ ኣለዉ ነብሶም ዝወደቐ፣ ዝደኸሙ። 60፣ 70፣ 80። ያዕኒ ሰይድና መሓመድ ዓለይሂ ሰላም ኢሉ፣ أعمار أمتي ما بين 60 إلى 70 وقليل من يتجاوز ذلك። እቲ ናይ ዕድመ ጥራይ ኣይኮነን፣ እቲ ውላድ፣ እቲ ዓቢ ሰብ፣ ወላ ውላድ ተደይበልና፣ ድሕር ደኣ ተሸጊሩ፣ ድሕር ደኣ ተጸጊሙሲ፣ ንሕና ከም መጠን እስላም ክንተሓጋገዝ እዩ ዝወጅበና። مثل المسلمين في توادهم وتراحمهم وتعاطفهم كمثل الجسد إذا اشتكى منه عضو تداعى له። المشكلة ዘለዎ ሸይኽ መሓመድ፣ እኑ ኣብዚ ማእከል ብዙሕ ዕማመታት ክህልወካ ከሎ፣ እዞም ዓበይቲ ሰባት እንዳተረስዑ፣ ርስዑ ኮይኖም። ዕማመት ሕጂ መሰለን ንሕና ብናይ ገዛ ንሽገር፣ ብናይ ሱርያ ንሽገር፣ ብናይ መሰለን ውግእ ተረኺቡ ዘሎ ኣብ ሱዳን ብኣቶም ኣሕዋትና ንሽገር። እቶም ዓበይቲ ሰባት ከ? እዞም ዓብዪ ሰብሲ መን ኣለዎ? መን ኣለዎ? እዋ። ለካ መን ኣለዎ? ረቢ ኣለዎ። ዓብዪ ሰብሲ መን ኣለዎ? ረቢ። ስለዚ እዚኣቶም፣ ያኒ ዶክተር ኣሚራ ብጣዕሚ ኣነ የመስግና ክትብል ከላ፣ እዚኣቶም ሲ ተረሲዖም፣ በጃኻትኩም። በርዱ ዘሕዝነካ፣ ንሕናሲ፣ ያኒ፣ ኤርትራውያን መዓስ ድኻታት ኮይና፣ መዓስ ደናቆር ኮይና፣ ምሁራት ኣለውና፣ ሃፋትም ኣለውና። ከም በዓል እዚኣቶምሲ፣ ያኒ፣ ንሕናስ ክንድርብዮም ናብቶም መዕቆቢ ዝዕቆቡ ወይ ኣብ ኤውሮጳ ይኹኑ ወይ ድማ ኣብ ስዑድያ ከኣኒ ቁሊሕ ኣይብለካን እዩ መንግስቲ ስዑድያ ከም በዓል እዚኣቶም። ኢላ እቲ ህዝቢ ስዑዲ ህዝቢ ረሒም ስለ ዝኾነ፣ ኣይ ዓቢ ሰብኣይ ኣብዚ ኣሎ፣ ሰደቃ ሃብዎ፣ ዘካት ሃብዎ፣ እቲ ትኽበሉ፣ እቲ ትኽበሉ ብከምዚ። ላኪን ኣበይ ኣለዉ ደቅኻ? ኣበይ ኣለዉ? ሓደ ሰብኣይ ነይሩ፣ ስብሓንላህ፣ ዓይነል ከሪም፣ ኣብቲ ደርሲ ናተይ ኮፍ ይብል ነይሩ፣ ኣብ ስዑድያ ከለኹ፣ ዓይነል ከሪም። ሕጂ ስብሓንላህ፣ እዚ ዓይነል ከሪም ሲ፣ ማሻ ኣላህ፣ ጽቡቕ ክኽደን፣ ጽቡቕ ይብል ይሪኦ። ሕጂ ኢለዮ፣ ኣቦይ ፍላን፣ መን የልዕለኩም? ጓለይ ኣላትኒ ኢልኒ። መርዓ ሓሊፍዋ ንዓይ ክትብል፣ እሳ እያ ተልዕለኒ ኢልኒ። ኣላህ፣ ወላሂ። ዓጂብ። እዚ ገጾም ኑር መስል። ዋ፣ ንሶም ጭሕሞምን ዓይነል ከሪም እዮም። ኣቦይ ፍላን፣ መን የልዕለኩም? ኣዋለይ ኢልኒ። ኣለ እቲ ውላድ ጥዑም ክብለካ ከለኹ፣ ዋሉ። ሓታ ሓደ ሰብኣይ መፂእ ኢልኒ፣ ኣኺ ዱዓ ግበረላ። ረቢ ይሃባ ኢልካ ሓዳር ክትገብር። ሓዳር የብላን። ኣላህ። ዳሕራ ሰሚዐ ተመርዕያ፣ ኣልሓምዱሊላህ ወሊዳ። ኣልሓምዱሊላህ። ኣነ ረብል ዓለሚን ዝገበርካዮ ስራሕ ሽምካይ ዶ ንወለዲ፣ ንዓብይ ዝኾነ ዓብይ ዝገበርካዮ ኸይር ረቢ ይጥፍኣልካን እዩ። ረቢ ይጥፍኣልካን እዩ፣ ስብሓን ወተዓላ። ካልእ ድማ ሰብኣይ ነይሩ፣ ፊ ሓየ ናስርያ ኸዓ፣ ኣረጊት፣ ታዕባን ሓሉ፣ ላ ክዛረበካ ይክእል፣ ወላ ተኣሽሙ፣ ኣሕዘን፣ ሓዝን ብጣዕሚ። እዚ፣ ያ ኣኺ፣ ኣበይ ኣለዉ ደቁ? ኣበይ ኣለዉ ተኣሽሙ? ሓደ ድማ ነይሩ ምሳና ዝሓጀጀ ዓብዪ ሰብኣይ፣ ተዛራባይ ሰብኣይ እዩ ነይሩ። ኣይ ወላሂ። ወላሂ፣ ንዓራ ኢለዮ፣ ኣቦይ እከለ፣ ክንደይ ውላድ ኣለዉኹም? ረቢ የህድዮም፣ ረቢ የህድዮም፣ እዚኣቶም ይብለኒ ነይሩ። የለውን ምስኡ? እዋ፣ የለውን። ረቢ የህድዮም፣ ገለ ይብለኒ ነይሩ። ገሊኦም ከዓ ተመርዕዮም ኣቢሎም ሓዳሮም ገይሮም። እቲ ዘረባ ንደጋግሞ ኣለና፣ ኣንቁስልና ስለ ዝኾነ። ስብሓንላህ፣ ስዊድን ከይደ፣ ንሓትነይ ሶፊያ ኣብ ዝሃለወት ደሓን ትሃሉ። ኣየ ወላህ፣ ዛይረያ፣ ያኒ፣ ኣብኡ ንዓሚ ዓጣ፣ ዓሚ ዓጣ እውን ዝሃለወ ደሓን ይሃሉ። ክትልዕሎ ከላ ርእያ፣ ያ ሰላም። ያኒ፣ ጥዕይቲ ሰበይቲ ወይ ረቢ ክህበካ ከሎ፣ ተልዕለካ። ጠብዓን፣ ኣብ ዓድና እዚ ነገር እዚ ብዙሕ እዩ። ሰበይቲ ንሰብኣያ ተልዕል። ሰበይቲ ገዲፋ ንሰብኣያ ኣይደልየካን ትብል የለን ኣብ ዓድና። እዚ ሰሚዕና ኣይንፈልጥ። ሕጂ ንሰምዖ ንሪኦ ኣለና። ስብሓንላህ። እወ። ግዜ ዘምፅኦ። ወላሂ። ኣማ ቀደም ሸኽ መሓመድ ሰበይቲ እያ ንሰብኣያ ተልዕል። ናዓም። ተብልዖ፣ ተስትዮ፣ ትናብዮ፣ ኩሉ ትገብረሉ። ሕጂ ክተብልዖ ምስ ረኣኽዋ፣ ጠብዓን በኽየ ወላሂ። ኣላህ። እለ ሰብኣይ እዚ ሲ እንታይ እዩ ገይሩ በይኑ ወበይን ኣላህ? ኣላህ። ከምዚ ገይሩ ረበል ዓለሚን መወከል ሰሪዕሉ። መወከል ሰሪዕሉ። ስብሓንላህ። እዚ ተርቢያ ናይ ኤርትራ። ያ ሰላም። እዚ ተርቢያ። ያ ሰላም። ሓትነይ ሶፊያ ዓብዱልቃድር ኣቦኣ ዓብዱልቃድር፣ ኣያ ዓብዱልቃድር ሼኽ እዮም ነይሮም። ዓልም ከቢር እዮም ነይሮም። ኩሎም ደቆም በዓል ዓብዱልዋሃብ፣ በዓል ዘይኑ፣ በዓል መርየም፣ በዓል ኩሎም ሳልሒን። ወላሂ ምን ኺራት መን ነዕርፍ። ካብዚ ሚንበር እዚ ሰላምታ የቕርበሎም። ኣህለን ወሰህለን። ሕጂ እቲ ተርቢያ ሶፊያ ጓሎም እያ። ሹፍ ከመይ ትገብር ኣላ ምስ ሰብኣያ። ያ ሰላም። እዚ እዩ ኸዓ እቲ ኣጅሪ። ናዓም። እዚ እቲ ተዋብ። ያ ሰላም። أيما امرأة مات عنها زوجها وهو راض إلا دخلت الجنة። ያ ሰላም። ኣይ ወላሂ። ያ ሰላም። ወክንደይ ንክንደይ ኢልካ ክትዛረብ። በስ ኣነ እዚ ገሪምኒ፣ ያኒ፣ እዚ ዓብዪ ሰብኣይ ሲ ኣይሃብዎን እዞም መዕቆቢ። ይኺድ ካብዚ ገዛና ገለ ኣይበሉን። ኣብ ኤውሮጳ እንዳነበሩ እንከለዉ። ወ! ኣላሁ። ሰብኣይ ባዕለይ እየ ዘልዕሎ። ያ ሰላም። ባዕለይ እየ ዝናብዮ። ባዕለይ እየ ዝሪኦ። ወላሂ ዱዓ ግብር ኣቢለላ መብሱጥ ወፂአ ካብቲ ገዛ። ያ ሰላም። ኣይ ወላሂ። ሲ ከም በዓል እዚኣቶም ሲ ኩና ነተን ኣንስቲ ዝብለን ኣነ ወላ ሓንቲ ራሕማ ክህልዋ ኣለዎ። ናዓም። ስብሓንላህ፣ ኣብዚ ቱርክያ ሓንቲ ሰበይቲ፣ ኣብ ቤልጂካ እያ ትቕመጥ። ሸሞንተ ቆልዑት ኣለዋ፣ ሶማልያ እያ። ካብ ክልተ ሰብኣይ፣ ካብ ቀዳማይ ሰብኣይ ሽዱሽተ ቆልዑት ወሊዳ። ማሻኣላህ። ካብኡ ተፈቲሓ፣ ካልእ ኣትያ፣ ሰለስተ ቆልዑት፣ ወላ፣ እወ፣ ትሽዓተ ቆልዑት፣ ሰለስተ ቆልዑት ድማ ወሊዳ። ሕጂ እቲ ሰብኣያ፣ ቀዳማይ ሰብኣያ ዝነበረ ሓሚሙ ሰሚዓ። ሓሚሙ ምስ ሰምዐት፣ ስብሓንላህ፣ ሸለል መፂዎ፣ ሸለል ካምል። ኣብ ዓራት ተደርብዩ። ኣላህ ላ የብላና። ኣዱንያ እዚኣ እንታይ ከም ዝጓነፈካ ኣይትፈልጥን ኢኻ። ሕጂ ኣላህ ኣቦ ደቀይ ሓሚሙ፣ ነቲ ሰብኣያ ኣፍቅድ ኣቢላ ኢላቶ፣ ስማዕ፣ ኣቦ ደቀይ ሓሚሙ ኣሎ፣ ኣነ ከይደ ክሪኦ እየ። ኣበይ ትኸድ? ናብቲ ኣቦ ደቀ ዝነበረ ከይደ ክዛይሮ እየ። ኣበይ ኣሎ? ኣብ ቱርክያ። ኪዲ በሊ፣ ኣጅሪ ረቢ ከተበርኪ ኢሉ መፅያ። ሰዲድዋ። ሰዲድዋ። መፅያ፣ ነቶም ደቃ ካብቲ ቀዳማይ ሰብኣያ ትብሎም፣ ኣቦኹም ኣበይ ኣሎ? ብናይለ ኢሎማ ርኢ ተበለቶ፣ ኣብ ዓራት ተደርብዩ። ኣላህ፣ ፍላን፣ ከምዚ ጌርካ ሓሚምካ ኢላቶ። ሓሚመ ኢልዋ። እምበኣር ኢላቶ፣ ምሳኻ 3 ወርሒ ከልዕለካ መፅየ። ንሳ ሓፊዛ ቁርኣን እያ። ጠብዓን ሶማልይን ሕፋዝ እዮም። ማሻኣላህ። ኢልኒ ወዳ ዓርከይ ንዓይ። ዝሃለወ ወላሂ ኢልኒ ኩሉ 3 መዓልቲ ኣብ ርእሱ ቁርኣን ትኸትም ነይራ ኢልኒ። ሩቅያ ትገብረሉ። ሩቅያ ትገብረሉ። እሽ ትብል ኢለ፣ ወላሂ። ወዚ ኸዓ ሰብኣይ ኣይኮነን። እዚ በስ ጠሊቀሃ رأت رحمة مثل المؤمنين في توادهم وتراحمهم። ተባኢሶም እዮም ተፋቲሖም። ዓኽተፉም ተባሂሎም ይኾኑ። لا إله إلا الله። ላኪን እቲ ራሕማ ናይ እስልምና ኣሎ። ኣላህ። ኣቦ ደቂ ከምዚ ኮይኑ ዳሕራይ 3 ወርሒ ምስ ወደአት ቀሪኣትሉ ኢላቶም እቶም ደቃ ካብኡ። ነዚ ሰብኣይ እዚ ተለየ ልዕልኩሞ ኣነ ኣዴኹም ኣይኮንኩምን። ያ ሰላም። ላ ኣይፈልጠኩም ወላ ኣይትፈልጡኒ። ያ ኣላህ። እዚ ኣቦኹም እዩ፣ ኣልዕልዎ። ኣነ በዓልቲ ሓዳር እየ፣ ክምለስ እየ ናብ ሓዳረይ። ላኪን ሰብኣይ እዚ ኣማናኹም ያ ሰላም። ኢላቶም ከይዳ ብለካ። ጠብዓን ለይትን ቀትርን ብምባል ድማ ስቕ ኣይትብል፣ ትድውል እያ፣ ትሓትት እያ። እዚ ኣሳጢሩ ልኣወሊን ኢኻ ትብሎ? ኣሳጢሩ ልኣወሊን ፍዕለን። ወላሂ፣ እዚ ብዓይንኻ ዝረኣናዮ። ተዘይትርእዮ ሲ፣ ከመይ ኢልካ ትኣምኖ? ብዓይንኻ ተዘይትርእዮ? ስብሓንላህ። ንጠሊቀሃ። ስብሓንላህ። እወ፣ እዚ ራሕማ እዚ ክህልው ኣለዎ ኣብ መንጎ ኤርትራውያን እውን። ሩሐማ በይንሆም ክንከውን ኣለና። ፍዕለን። እታ ሰበይትን ሰብኣያ ትርሕም። ዘይጋገ ሰብ የለን። ሙምኪን ዘሊምዋ ኸውን። ይምኪን ዘሊማቶ ትኸውን ይህልው እዩ፣ ላኪን ነተሳማሕ። ወይ ተቐስማ ኣብ መንጎኦም ተወዲኡ። እዋ፣ እንጀራ ኣብ መንጎኦም ተወዲኡ ይበሃል። ዝኾነ ኮይኑ ተቐስማ ክውዳእ እንከሎ ብኣስባብ እዩ ዝውዳእ። ሱብሓነላህ። ኣኪድ ተባኢሶም እዮም፣ ኣኪድ ተባሂሎም እዮም። ብደይ ባእሲ ብደይ ተኣሽሙ እዮም። ኣይተፈላለዩን እዮም። ኣይተፈላለዩን እዮም። ካብ ኣልሙሂም መፅያ ከምዚ ገይራ ብለካ ዘየቲ ራሕማ። ኣላሁ ኣክበር። ጠብዓን ሰብኣይ ሞይቱ። ኣላህ። ረቢ ርሓመሉ። ሞይቱ። ላኪን ያኒ ጀሚል ዝኾነ ታሪኽ ዚክራ ታሪኽ ገዲፋ እዛ ሰበይቲ። ንደቃ ድማ ድሽርፍ ነገር። እወ፣ እሱ እውን ክመውት ከሎ መዓልቲ ኣይ ኩሉ ዝገበርክዮ ብኣይ ዝገበርኪ ሳሚሐኪ ኢልዋ ክኸውን። ኣላህ። ዓፉ ኢለኪ፣ ስኺ ድማ ዓፉ በልኒ። ሃከዛ እዚ ራሕማ እዚ ረቢ ክርኢ እንከሎ ራሕማ የውርደልና። ኣላሁ ኣክበር። ርኢኻ ኣላ? ኣላሁ ኣክበር። ሕጂ እምበኣር ንሕና ሽግርና ዘሎ ካብዚ ሲ ነቶም ዓበይቲ ሲ ነኽብር ቀደር ሙስተጣዕ። ረበል ዓለሚን እንተ ደኣ ኣብተልይካ ብዓበይቲ፣ እቶም ዓበይቲ ኣሕያነን እውን ያኒ ጠባዮም ቀጢን ክኸውን ይኽእል እዩ። ምስቲ ሕማም፣ ምስቲ ዕብየት፣ ምስቲ ሱቕ ኢሎም ይኹርዩ፣ ሱቕ ኢሎም ይህብሉ። ኣሕያነን ዛኪራ እውን ይኸይድ፣ ይጠፍእ። ሱብሓነላህ። እወኒ። ወመን ኑዓሚርሁ ኑነኪስሁ ፊል ኸልቅ። ኣይዋ። ምስ እኳ እዩ፣ ሱብሓነላህ። ናብ ቁልዕነት ምለስ። እወ፣ ኑነኪስሁ ፊል ኸልቅ። ብሕጂ እታ ቆልዓ ምፅእ ኢላ ኣደይ መሓሪ ትብላ ከላ መን ኢኺ እስኺ? ኣነ ኣይፈልጠክን እየ ትብላ ከላ እታ ጓል ክትበኪ የብላን። ኣላህ፣ ኣላህ። ኣነ እቲ ዛኪራ ከይዱ እዩ። ከይዱ፣ ሱብሓነላህ። ከምዚ ክትብለኒ ኣነሲ እዚ ኩሉ እንዳልዓልክዋ፣ እዚ ኩሉ ንዓይሲ ኢለን ዝበኽያ ኣለዋ። ወላሂ። ሱብሓነላህ። ከምዚ ኢላ ተብለኒ ንዓይሲ ኣነ እዚ ኩሉ እንዳልዓልክዋ፣ እዚ ኩሉ እንዳገበርኩላ፣ እንዳበልኩላ፣ ሱብሓነላህ። ሃዛ፣ እዚ ንስያን እዚ፣ ዓብዪ ሰብ ይሓርቕ፣ ዓብዪ ሰብ ክርስዕ ይኽእል፣ ከም ዝበልካዮ፣ ዓብዪ ሰብ፣ ሱብሓነላህ፣ ያኒ ቀልቀል ክኣቱ ኣይክእልን እዩ። ሱብሓነላህ። ኣላህ ላ የብላና። ኣሚን። ኣላህ ላ የብላና። ኣሚን። ኣላህ ላ የብላና። ኣሚን። ኣሚን። ኣላህ ላ የብላና። እዚ ኩሉ እብትላእ ረበል ዓለሚን ዩከፊሩ ብሂ ልኸጣያ። ኣላሁ ኣክበር። ወየርፈዑ ብሂ ደረጃት። ኣላሁ ኣክበር። ካብዚ መንበር እዚ ንኩሎም ኣሕዋትና ኤርትራውያን ዓብዪ ሰብ ወላ ክስታና ይኹን፣ ወላ ክስታና ይኹን፣ ዓብዪ ሰብ ዓብዪ ሰብ ክኸብር ኣለዎ። ኣኽብር ኣለዎ፣ ኣኽብር። ክኸብር ኣለዎ፣ ቦትኡ ክፍለጥ ኣለዎ። ወኒ። ሱብሓነላህ፣ ናይዚ ምርሳዕ ዝበልኩሞ ሸኽና፣ ምስ ዓበየ እቲ ሰብ እቲ ጠባዩ ይረቅቕ እንድዩ። ዳሕራይ እንታይ ይገብር ኣሎ ድማ ከም፣ ሱብሓነላህ፣ እዚ እኮ ከላሙላህ እንድዩ። ረቢ ስብሓነሁ ወተዓላ እኮ እዩ ከምኡ ኢሉና፣ ወመን ኑዓሚርሁ ኑነኪስሁ ፊል ኸልቅ። ሕጂ እዚ፣ ሓደ ግዜ እንዳኸድኩ እንከለኹ መንገዲ፣ ኣብ መንገዲ እንታይ ርእየ? መፅሓር ሓዊ ርእየ። ሓፂን እያ፣ ሰብ ክትኣዝያ፣ እንድሕር ደኣ ሰብ ዓንቂፋቶ ክትቀዶ እያ እግሩ ወላ ክትኣዝዮ እያ ኢለ። ሕጂ ሰብኣይ ኮፍ ኢሉ ነይሩ፣ ፀሓይ ይፅለው ነይሩ። ከይደ ነዛ መፅሓር ሓዊ ሓፍ ኣቢለ ኣፀጊዐያ። ንዓ ኢሉኒ። ንምንታይ ኣልዒልካያ? ሰብ ከይትጎድእ ምለሳ ናብታ ቦታ። ራይ ኢለዮ። መርሓባ። ኣብ ዓቕሎም የለውን እዚኦም። ሱብሓነላህ። ሕጂ እቲ ጠባይ ምርቃቕ እኳ እዩ ዝርኢ ከለኻ። እዋ፣ እዋ። እቲ ምርሳዕ፣ እቲ ምለሳ ቦታ ናብ ቁልዕነት ምምላስ ረኣዮ። እዋ። ኑነኪስሁ ፊል ኸልቅ። ሕራይ ኢለ እታ መፅሓር ሓዊ እንዳሰሓቕኩ ኣብታ ቦታ ገዲፈያ፣ ገዲፈያ ከይደ። ሕጂ እቲ ዓቢ ሲ ክብረት ይደሊ፣ ምሕላው ይደሊ፣ ምንክብኻብ ይደሊ። ከምዚ ኣሳጢር ኣልኣወሊን ክትብልዎ ዝጸናሕኩም ሸኽና፣ ስብሓንላህ፣ እዚ ብኣሳኒድ ሰሒሕ ተዘይመጽእ ከመይ ጌርና ምኣመንናዮ? ኣቡበከር ስዲቅ ረዲየላሁ ዐንሁ ወኣርዳ፣ እንታ ሰበይቲ፣ ዕውርቲ፣ ዓባይ ሰበይቲ፣ ምስክነይቲ፣ ንግሆ ንግሆ ካብ መስጊድ ወጺኡ ከይዱ ገዝኣ ይኹስትረላ፣ ምግባ ይቕርበላ፣ ኩሉ ገይሩላ ኸይድ። ናበይ እዩ ዝኸይድ ዘሎ ኢሉ ዑመር ብን ኸጣብ ደድሕሪኡ ክከታተሎ ክኸይድ እንከሎ፣ ተረኣዮ እንተኣተዎ ናብቲ ገዛ፣ "መን ኢኺ ንስኺ?" "ኣነ ደኣ ዕውርቲ ሰበይቲ፣ ናባይ ደይብለይ፣ ንበይነይ። መን ደኣ እዩ ድመጸኪ ዘሎ እዚ?" "እንድዒ፣ ረቢ ድሃቦ ሰብኣይ ይመጸኒ ኣሎ። ኣይትፈልጥን እዚ ኸሊፈት ረሱልላህ ዓለይሂ ሰላቱ ወሰላም ከም ዝኾነ።" ሱብሓነላህ። ክወጽእ እንከሎ እንታይ ኢሉ? "ኣትዓብተ ባዕደከ ኣልኹለፋ ያ ኣባ በከር። መን ይኽእሎ እዚ ንስኻ ትገብሮ ዘለኻ ብድሕሬኻ?" መን ይኽእሎ? ሱብሓነላህ። ወላሂ። ምስ ሞተ ኸሊፈት ረሱልላህ ከም ዝኾነት ፈሊጠ እዛ ሰበይቲ እዚኣ። እዚ ከምዚ ዝበልኩሞ እዚ፣ ያኒ፣ ሊዛሊክ እንታይ ኢና ንብል? ነቶም ሰባት ከምዚ እውን፣ ያኒ፣ ያሬት ረቢ ክውፍቐና። ኸቢኣ ክህልዎ ሓደ ሰብሲ፣ ሰብ ደይፈልጦ ተግባር ክህልዎ ከምዚ ሕብእ ኢልካ ከይድካ ንሓደ ናባይ ደይብሉ ክትናብዮ እንከለኻ፣ እዚ ኣጅር ናቱ ዓዚም እዩ። ኣይ ወላሂ። ዓዚም፣ ዓዚም፣ ዓዚም። ከከድካ፣ ያኒ፣ ናቢኻዮ፣ ቢልካዮ፣ እተን ዘለዋኻ ሂብካዮ፣ ንገዛኻ ክትከይድ እንከለኻ። ሓደ ግዜ መሻይኽና እውን ይዝውትውልና ዓርኮም ሰሙናዊ ንሓንቲ ዓበይቲ ሰበይቲ ካብ ዓዲ ውፅእ ኢሉ ኣብ ሃገረሰብ ፃባ የብፅሓላ ነይሩ። طبعا لبن بس طازج ይኸይድ፣ ሰብ የብላን። ካብ ሪያድ ውፅእ ኢልካ እዩ። ሕጂ ከም ዝገብር ሰሙናዊ ዓመታት ርእየቲ لكل أواب حفيظ ኢልካ፣ ሓፊዝ እንታይ ማለት እዩ? محافظ على العمل ደይንቀጥዕ ዓመታት። ስብሓንላህ፣ ሓደ ግዜ በረኻ ክዛወሩ ኢሎም ከይዶም፣ ሰሓራ ናይ ነጅድ። ኣብኡ ኢልካ ጠፊኡ። እዚ ሰብኣይ እዚ እቲ ዘብፅሕ። ዘብፅሕ ጠፊኡ። ሕጂ ፀሓይ ብርቱዕ እዩ ነይሩ፣ ብማይ ፀሚኡ፣ ወክሳዕ መፂኦም ደብልዎ፣ ያኒ ኸላስ ኣብ ሞት ቀሪቡ። لا إله። ሰሓራ ድማ ተወፂእካ፣ ተደይብልካ ማጅላን፣ ተደይብልካ ተኣሽሙ፣ ኸላስ። ኣንፈትካ ኣይትፈልጥን ኢኻ። ኣበይ ከም ዘለኻ ኣይትፈልጥን ኢኻ። لا إله። በንዚን ተወዲእዎ ኸውን። ኣልሙሂም፣ ኣብ ማእከል ሰሓራ በረኻ። ዳሕራይ ኢሉ፣ ኸላስ ደኺመ፣ ኣቕለይ ፀይብኒ፣ እምበኣር ኣብዚኣ ብጎቦ ክኸውን ኢሉ፣ ብጎቦ ኮይኑ ደቂሱ። ሕጂ ምስ ደቀሰ፣ ኣብ መናም መን ትመጾ? እዛ ሰበይቲ እዚኣ። يا سلام። ትመጾ ወማይ ሒዛ። لا إله። እዋ፣ ስተ ትብሎ። ይብል ሰትየ። መን ደኣ እስኺ? ኣነ እታ ሰበይቲ ዘምጽኣላ ነበርካ ለበን፣ ነርካ እዚ ማይ ስተ። ማይ እንዲኻ ጸሚእካ ዘለኻ። ማይ ኣስትያቶ፣ ወለበን ከማን ኣዱን ኣስትያቶ። ኣልሙሂም፣ ደቂሱ ብር ተበለ፣ ስብሓንላህ፣ ኣብ መናም ጸኒሑ። እዚ ኩሉ ጽምኣት ኣብ ጎረርኡ ዝነበረ ኢልካ ከይዱ። يا سلام። ከኣነሁ ሰትዩ ሰትይዎ እንተን ማይ። ኣቢሉ። ሽዑ ኣሕዋቱ ኣርኪቦሞ፣ ኣቢሎሞ ካብታ ሞት ድሒኑ። ሕጂ ሓኪሎም በኺዮም። لا إله። በር ኣብዚኣ ሞይተ ነይረ፣ ላኪን በታ ሰበይቲ እቲኣ ረቢ ማይ ኣስትኒ ወይ ለበን ኣስትኒ ኢልካ። ትርኢት ኣርእይዎ ረቢ እዚ። ትርኢት ኣርእይዎ። طبعا። ኢድ ገባሪት ጸናሒት። ገበርካዮ ኸይር ረብል ዓለሚን ስብሓነ ወተዓላ ኣየብለካን እዩ። ንሕና ኤርትራውያን ኣልምፍሩድ ኣስለን ከምዚታት ኮሚቴ ክህልወና ነይርዎ። ኻስ። يا سلام። ኣነ ኩሉ ሻዕ ጻውዒት ትገብር ኮሚቴ ክህልወና ነይርዎ። ናቶም ሸባብና ከነመርዑ ኮሚቴ ክህልወና ነይርዎ። እዞም ዓበይቲ ዝናቢ። ናይ ዝናቢ ዓበይቲ ሰባት ጥራይ። ኣበይ ዓዲ ኣሎ ዓብዪ ሰብ ኮሚቴ ክህልወና ኣለዎ። ነቶም ስንኩላት ኣበይ ኣለና ስንኩል ኤርትራዊ ናብዮ። ናብዮ። ከም ዝህልወና ኣለዎ። ለኣኑ ገንዘብ ኣለና። ወምሁራት ኣለውና፣ ፈላጣት ኣለውና። እዚታት ሲ ንምንታይ ንገብር? ሎሚ ኣብ ኩሉ ዓዲ ትኸይድ ኤርትራዊ ሲ፣ ኣብ ዘይኮን ነገር ሲ፣ ኣብ ዝኸውን ነገር ሲ ኢዱ ዘየእተወ የለን። ሓካይም ኣለውና፣ መሃንድሲን ኣለውና፣ ፈላጣት ናይ ሰናይ ተግባር፣ ኣብ ሰናይ ተግባር ዳርጋ 30 ዓመት፣ 35 ሰነ ዝሰርሑ ኣለውና። እዘን ንምንታይ ሲ ከም ነዞም ኣሕዋትና እዚኣቶም? ዳሕራይ ድማ ንስኻ ባዕልኻ፣ ሓባኢ ቁስሉ ሓባኢ ፈሱ ብሉኻ። ባዕልና ንሕና ኤርትራውያን ተደቢልናዮም፣ ካልኦት ዓድታት መጺኦም ኣይገብሩልካን እዮም። ስብሓንላህ። ኢላ፣ ያኒ፣ ፉታት ተደይ ኮይኑ፣ ፉታት፣ ያኒ፣ ተደይ ኮይኑ እምበረ፣ ተገዲሶም ንዓኻ ዝገብሩልካ ከም ተኣሽሙኻ የለን፣ ያኒ። እንታይ ይብሉ ሓበሻና? ወሆይ፣ ሕማቕ ናትካ ወሆይ። ወሆይ ይብለካ። ሕማቕ ናትካ ወሆይ ይብለካ። ስለዚ ንስኻ ባዕልኻ ተደይ ጌርካ እሞ ኣየብለካን እዩ። ዕሙመን፣ እዚ መውዱዕ እዚ፣ ያኒ፣ ባረከላሁ ፊያ ዶክተር ኣሚራ ተዛረቡ ዝበለትና ሓቃ እያ። እዚ ንሕና ባዕልና ዝረኣናዮ ኢና ንብለኩም። الله يجزاك خير. موازين حسناتك شيخنا. ነመስግነኩም። እዚ ጥዑም ዘረባ ተዛረቡ። ባረከላሁ ፊክ። ባረከላሁ ፊክ። ወሰማዓይ እዝኒ ረቢ ክህቦ። ኣሚን። ዓቃል ልቢ ክህቦ ረብና ስብሓነሁ ወተዓላ። ከምኡ ነቶም ዓበይትና ከመይ ጌርና ከም ነኸብር ረቢ ስብሓነሁ ወተዓላ ይወፍቐና። ክቡራት ኣሕዋተይ፣ ክቡራት ኣሓተይ፣ ናይ ሎማዓንቲ መደብና ኣብዚ ክንውድእ ኢና። ኣብቲ ድመጽእ ሰሙን ረቢ ስብሓነሁ ወተዓላ ብሰላም ከራኽበና እንዳተተምነና። صلى الله وسلم على نبينا محمد وعلى آله وصحبه وسلم. السلام عليكم ورحمة الله وبركاته. إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب. مسلمون دعاة سلام، نهجنا حب ووئام، نلتقي برحاب الله والأخوة في الإسلام. مسلمون دعاة سلام، دعاة سلام، نهجنا حب ووئام، نلتقي برحاب الله والأخوة في الإسلام. بلد العليا، مجدك يحيا. بلد العليا، مجدك يحيا. يا إريتريا. مسلمون بكل يقين، إخوة وحدنا الدين. مسلمون بكل يقين، إخوة وحدنا الدين. صفنا بالله متين، صفنا بالله متين. دربنا درب بسام، دربنا درب بسام. مسلمون دعاة سلام، نهجنا حب ووئام، نلتقي برحاب الله والأخوة في الإسلام. بلد العليا، مجدك يحيا. بلد العليا، مجدك يحيا. يا إريتريا. مسلمون وطنيون في العلا إريتريون. مسلمون وطنيون في العلا إريتريون. نعشق الوطن الميمون، نعشق الوطن الميمون. نبتني فيه الأحلام، نبتني فيه الأحلام. مسلمون دعاة سلام، سلام. نهجنا حب ووئام، ووئام. نلتقي برحاب الله والأخوة في الإسلام. بلد العليا، مجدك يحيا. بلد العليا، مجدك يحيا. اقرأ بسم الله الأكرم، واسمع خير كلام وافهم، من يسعى للمجد تعلم، صناع المجد العلماء. اقرأ بسم الله الأكرم، اقرأ. واسمع خير كلام وافهم، من يسعى للمجد تعلم، صناع المجد العلماء. اقرأ بسم الله، اقرأ بسم الله، اقرأ بسم الله. بالعلم ننور دنيانا وننال الأجر لأخرانا. الدين إلى العلم دعانا، بالعلم يكون العظماء. بالعلم ننور دنيانا وننال الأجر لأخرانا. الدين إلى العلم دعانا، بالعلم يكون العظماء. اقرأ بسم الله الأكرم. اقرأ بسم الله الأكرم، واسمع خير كلام وافهم، من يسعى للمجد تعلم، صناع صناع المجد العلماء. اقرأ بسم الله، اقرأ بسم الله، اقرأ بسم الله. الحكمة جوهرة المؤمن، للمسلم واحتها موطن. فاسلك درب العلم وأحسن فيه مصاحبة العلماء. الحكمة جوهرة المؤمن، للمسلم واحتها موطن. فاسلك درب العلم وأحسن فيه مصاحبة العلماء. اقرأ بسم الله الأكرم. اقرأ بسم الله الأكرم، واسمع خير كلام وافهم. من يسعى للمجد تعلم، صناع المجد العلماء. اقرأ بسم الله، اقرأ بسم الله، اقرأ بسم الله، اقرأ بسم الله، اقرأ بسم الله. السلام عليكم. في العصر الأموي جاء شاعر يدعى الكميت بن زيد الأسدي إلى الفرزدق الشاعر الشهير، وقال له: قد نفث في لساني فكتبت شعرا، فسأقوله لك، فإن كان حسنا أمرتني أن أذيعه، وإن كان سيئا سترته وكنت أحق من يستره علي. فقال له: قل. فقال الكميت: طربت وما شوقا إلى البيض أطرب. فقال الفرزدق: وإلى أي شيء تطرب يا أخا العرب؟ فقال: ولا لعبا مني وذو الشيب يلعب، أي أذو الشيب يلعب. فقال له الفرزدق: فالعب يا ابن أخي، فإنك في أول اللعب. فاستكمل قائلا: ولم يلهني دار ولا رسم منزل، ولم يتطربني بنان مخضب. فقال الفرزدق: فما الذي يطربك يا كميت؟ فأكمل قائلا: ولا أنا ممن يزجر الطير همه أصاح غراب أم تعرض ثعلب، ولا السانحات البارحات عشية أمر سليم القرن أم مر أعرب. فقال له الفرزدق: أجل، لا تتطير. فأكمل قائلا: ولكن إلى أهل الفضائل والتقى خير بني حواء والخير يطلب. فقال له الفرزدق: ويحك يا كميت، ومن هؤلاء؟ فقال: إلى النفر البيض الذين بحبهم إلى الله في من نابني أتقرب. فقال له الفرزدق: أرحني يا كميت، من هؤلاء؟ فقال الكميت: بني هاشم رهط النبي، فإنني بهم ولهم أرضى مرارا وأغضب. بأي كتاب أم بأية سنة ترى حبهم عارا علي وتحسب؟ واسترسل في قصيدة في غاية الجمال، وأخذ يمدح رهط النبي صلى الله عليه وسلم وأصحابه. فلما أتم القصيدة قال: حان الآن موعد صلاة العصر حسب التوقيت المحلي لمدينة أسمرة. الله أكبر، الله أكبر. الله أكبر، الله أكبر. أشهد أن لا إله إلا الله. أشهد أن لا إله إلا الله. أشهد أن محمدا رسول الله. أشهد أن محمدا رسول الله. حي على الصلاة. حي على الصلاة. حي على الفلاح. حي على الفلاح. الله أكبر، الله أكبر. لا إله إلا الله. اللهم رب هذه الدعوة التامة والصلاة القائمة، آت محمدا الوسيلة والفضيلة، وابعثه اللهم مقاما محمودا الذي وعدته. قال له الفرزدق: يا ابن أخي، أذع ثم أذع، فوالله إنك أشعر من مضى وأشعر من بقي. الذين آمنوا وتطمئن قلوبهم بذكر الله. الذين آمنوا وتطمئن قلوبهم بذكر الله. ألا بذكر الله تطمئن القلوب. بسم الله الرحمن الرحيم، وصلى الله وسلم على نبينا محمد وعلى آله وصحبه أجمعين. أما بعد، فإن هذا اللقاء مخصص للشباب، ورسالة هذا اللقاء موجهة إلى الشباب، ذلك أن الشباب عمدة المجتمعات، والمجتمعات تزدهر وترتقي بشبابها. ومتى كان الشباب يحمل همة عالية عمل في إنجازها بالهمة نفسها. ولو أننا تصفحنا التاريخ وبحثنا في خفاياه لنجدن التاريخ يتجدد وتحدث أحداثه بفعل الشباب. والنموذج المفضل عندنا نحن المسلمين في تجديد حياة الناس فكرا وارتقاء وبناء في هذه الحياة على أسس قويمة وسليمة هو نموذج الأنبياء. فالأنبياء صلوات الله عليهم وسلامه بعثوا في فترة من أعمارهم هي فترة العطاء العظيمة، ينتقل بها الشباب إلى حيث يمكن أن ينجز أعظم الإنجازات. والأنبياء لم يبعثوا في الكهولة والشيخوخة، وإنما بعثوا وهم في فترة الشباب وعطاء الشباب. والنبي صلى الله عليه وسلم تنزلت عليه الرسالة السماوية وهو في ال40 من عمره، وهو عمر الكمال والفطنة والذكاء والتقييم الراجح للأحداث. وكان من قبل ذلك وهو في ريعان شبابه إنسانا فاعلا، منفعلا بأحداث مجتمعه، مسهما في كل ما يحدثه ذاك المجتمع من تطورات حضارية واعتقادية. فكان يتاجر في مال خديجة رضي الله عنها وهو في ريعان الشباب، وكان يشارك في حلف الفضول الذي شهده قبل نزول الوحي عليه وهو في شبابه، وقد استحسنه. وأيضا هو الذي حل إشكالية وضع الحجر الأسود في موضعه عندما كاد قريش أن تختلف ويتشقق صفوفها في المنافسة بمن ينال شرف وضع الحجر الأسود في موضعه. هذا النموذج النبوي العظيم هو الذي نجعل منه أسوتنا وقدوتنا، وينبغي أن يكون كذلك. والشباب اليوم في عالمنا عندما يخرجون بأنفسهم من مجال النبوة إلى مجالات الجاهلية، نراهم يأتسون ويقتدون بنماذج هابطة في ألبستهم وفي أفكارهم، فتجدهم يتمثلون حياة الممثلين والمشاهير من المغنين، وهذا ما لا ينبغي أن يكون نموذجا للشاب المسلم الذي يجب أن يجعل من رسول الله أسوته وقدوته. ሓዲስ 20። ኣደብ ወይ ከዓ ስነ ስርዓት ክፍሊ ናይ እምነት እዩ። ኣቡ መስዑድ ዑቕበት ኢብኑ ዓምር ኣልኣንሳሪ ኣልበድሪ ረዲየላሁ ዓንሁ ነቢ መሓመድ ሰለላሁ ዐለይሂ ወሰለም ከምዚ ኢሎም ይብል፣ ወዲ ሰብ ካብ ቀዳሞት ነቢያት ካብ ዝረኸቦም ዘረባታት ሓደ፣ ዘይትሓፍር እንተኾንካ ዝደለኻ ግበር። ዘይትሓፍር ማለት ኣደብ ወይ ስነ ስርዓት ዘይብሉ፣ ካብ ሕማቕ ነገር ዘይክልከል፣ ዘይግደስ፣ ፈጣሪ ብዝገብሮ ዘለኹ ሕማቕ ተግባር ክቐጽዓኒ እዩ ዘይብል። الحمد لله رب العالمين، وصلى الله على نبينا محمد وعلى آله وصحبه أجمعين. أما بعد، ሕጂ ኣብ ኢደይ ዘለዉ ክልተ ሰሓቢ ወሓንቲ ሰሓብያ ብሓንሳእ ክቐርበልኩም እየ። ሰለስቲኦም ሕጽር ሕጽር ዝበለ በስ ጥዑም እዩ ናቶም እንታይ ይበሃል። واحد العلاء بن الحضرمي ይበሃል። العلاء بن الحضرمي هذا الصحابي كان مستجاب الدعوة. سبحان الله، إخلاص ስለ ዝነበሮ፣ ያኒ ፍቕሪ ናይ ረቢ ስለ ዝነበሮ፣ ያ ረቢ እንተ ኢሉ ዱዓ ቅበለሉ ነይሩ ረቢ ስብሓን ተዓላ። ምክንያቱ ንጽህና ናይ ልቢ እኮ እዩ ቀንዲ ክስታይካ ዘብለካ። وكان قائدا، ያኒ ናይ ብሓቂ መራሕ ጦር እዩ ነይሩ፣ መራሕ ወታደራት ነይሩ። ክትሪኦ ከለኻ ንባዕሉ ሸክሉ ገጹ እዚ ጀነራል ገለ ኢኻ ትብሎ፣ ሃይባ ነይርዎ፣ ሰብ ይፍራሕ። وكان معه جيش، ሓደ ግዜ ወታደራት ሒዙ ኸይዱ ምስ ሮማውያን፣ ምስ ፍሩሳውያን፣ ፋርሳውያን ጸላእቲ ክዋጋእ ኢሉ ምስ ከደ ኣብ መንገዲ ማይ ተወዲእዎም። ሕጂ ውሑዳት እዮም ነይሮም፣ ንሳቶም 400 ገለ እዮም ነይሮም። ማይ ምስ ተወድኦም ተበሉ፣ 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 ማይ ስኢኖም። ላ ውዱእ መግበሪ የለ፣ መስታይ የለ፣ ወላ ንሶም፣ ወላ እቲ ገመል ናቶም ኩሎም። ኣልሙሂም ኢሎሞ፣ ዓላ ከምዚ ከምዚ ኮይና። ደሓር ከይዱ ውዱእ ግበር ኣቢሉ ረክዓተይን ሰጊዱ፣ ያ ረብ፣ ኢላ መን ኢዘን? ናበይ ንኸይድ? ያ ረብ፣ እቲ ማይ ናህካ፣ እቲ ሰማይ ናህካ ኢሉ። ኣልሙሂም እናበኸየ ዱዓ፣ ዱዓ፣ ዱዓ ገይሩ፣ ረቢ ስብሓን ተዓላ ሰቃሆም። ዓላ ጡል እኮ እዩ። ረቢ ስብሓን ተዓላ ማይ ኣውሪዱ፣ ኩሉ ሰብ እናረኣየ እንከሎ፣ ከራማ ምዃኑ ፈሊጦም እቶም ሰሓባ፣ ያኒ ረቢ ከም ዘክረሞ፣ ረቢ ስብሓን ተዓላ ከም ዝፈትዎ ፈሊጦም፣ ማይ መጺኡ፣ ደበና መጺኡ፣ ማይ ሰትዮም፣ 400 ሰባት ጸጊቦም፣ ድሓር ናብ ጸላኢ ይኸዱ ኣለዉ። ኣብ ጸላኢ ምስ ከዱ፣ እንደገና ኣብ መንገዲ ባሕሪ ረኺብዎም። እዚ ባሕሪ እዚ፣ ያኒ ኣብ እቲ ባሕሪ ስግር ኢልካ ጸላኢ ኣሎ፣ እሶም በዚኦም ዘለዉ። ሕጂ እንታይ ይገበር? ያ ዓላ ኢሎሞ፣ ክንምለስ ኣይንምለስን ኢና ኢልዎም። እንታይ ገይሩ ፈይጥኩም? ውዱእ ገይሩ ረክዓተይን ሰጊዱ። ድሓር ኢሉ፣ ያ ረቢ ኢሉ። ሹፍ፣ ሹፍ፣ ኣዘራርብኡ ረዩ። ያ ረቢ ኢሉ፣ أن موسى عبدك وأنا ونحن كلنا عبادك። ሓደ፣ أن موسى خرج يدعو إليك ونحن هنا خرجنا ندعو إليك። ሙሳ ባርያኻ እዩ። ስለዚ ንሕና እውን ባሮትካ ኢና። ሙሳ ዝወጾ እንታይ ክገብር ይወጽዩ? ናባኻ ዳዕዋ ክገብር፣ እመኑ፣ እመኑ፣ እመኑ ክብል ይወጽዩ። ዳዕዋ ክገብር ይወጽዩ። ንሕና ከ እንታይ ክንገብር ወጺና? ናብ ረቢ ተመለሱ፣ ተውሒድ ግበሩ፣ ንረሱል ሰለም ተኸተሉ፣ እመኑ ክንብል ኢና ወጺና። ኣብ መንጎ ሙሳን ኣብ መንጎናን ስኒ ሓንቲ ፍልልይ የለን። ያ ረብ፣ ዘመድ የብልካን። ዘመድ ስለ ዘይብልካ ንሙሳ ብበትር ገይሩ ወቒዑ፣ فلقت له البحر ونحن عبادك ما خرجنا إلا لك። ንዓኻ ወጺና። ኣብ መንጎና ኣብ መንጎ ሙሳን ሲ እንታይ ፍልልይ ኣለዎ? ስለዚ ነዚ ባሕሪ እዚ ክንወጾ ኢና ብእግርና። መስሓቅ እዩ እዚ ነገር እዚ። ያኒ ጽሉል ድዩ ከይትብሉኒ። ወላሂ أقول لكم صراحة፣ ረቢ ዝሃቦም ኣውልያ ኣለዉ፣ ዘክረሞም ኢሉ እቲ ዱዓ ኣገባብራ ረእዩ። ስለዚ ናባኻ ኢና ወጺና፣ ከምታ ንሙሳ ዝሰሃልካሉ ሰህለልና፣ ጸላኢ ኣብዚ እዩ ዘሎ፣ ደራዒምና ክንምለስ ኣለና ኢሉ፣ ቢስሚላህ ዓላ በረከቲላህ፣ ባሕሪ ረጊጹ ሓልፍ ኣሎ። ሓደ ካብኣቶም እንታይ ይብል ፈሊጥኩም? እቲ ባሕሪ ምስ ወጻና ኢሉ ስኒ፣ ወላሂ ወላ ሓደ ካባና እግሩ ከይጠልቀየ ወጺኡ ኢሎም። ከኣነና መሬት እንዳረገጽና ንኸይድ ኣለና። والله سبحانه وتعالى قادر على كل شيء። ምስ ወጻና ኢሉ እግርና ተረኣና ሲ ማይ ከይጠልቀየ ወጺኡ እግርና ኢሉ። هذه من كرامات هذا الرجل القائد። نعم። ዳሕራይ ሓንቲ ነገር ኣላ ክነግረኩም። ሰሓባ መብዛሕትኦም ብዛዕባ ኣዱንያ ኣይፈልጡን እዮም። ዝፈልጥዎ ነገር የለን ብዛዕባ ኣዱንያ። ያኒ እብለኩም ሲ ተፈላሰፉ ተራቐቑ ኣይኮኑን። ብዛዕባ ኣኼራ ግን ናይ ብሓቂ ደካትራ እዮም፣ ፈላስፋ እዮም። ብዛዕባ ኣኼራ ብደንብ ይፈልጡ ነይሮም። ሰባት ኢሎም ኣብ ውግእ እዩ፣ ያኒ ከይዶም ኣብዚ ናይ ፉሩስ ኣብ መሬት ኣብ ሓደ ዓዲ ኣትዮም ፈቲሖማ ነቲ ዓዲ ምስ ኣተዉ፣ ጠብዓን ፉሩስ ትፈልጡ ኢኹም፣ ጻዕዳ ቅጫ፣ ጻዕዳ ፊኖ፣ እቲ ዓራቶም ፈርሽ ከምዚ እዩ ነይሩ። ኖ ኣብ ደላዕ እዮም ነይሮም። ኣልሙሂም ቅጫ ቀሪቦምሎም፣ ረቂቕ ፊኖ ቅጫ ቀሪቦምሎም። ሰሓባ ኣይፈልጥዎን እዮም እዚ ነገር እዚ። ተምሪ፣ ማይ፣ ጸባ፣ ጸባ ግመል፣ ገለመለ ከምዚ እዮም ዝፈልጡ። ነቲ ቅጫ ምስ ረኣይዎ ገሊኦም እንታይ ኢሎም? هذا منديل ኢሎም። ያኽ መንዲል ኣይኮነን እዚ፣ እንታይ ደኣ እዩ? ቀሪቦምሎም ከይዶም ኖ፣ ያኽ መንዲል፣ መንዲል ኣይኮነን ክሳብ ዝብሉ ኮይኖም። ኣልሙሂም ቅጫ ምዃኑ፣ ረቂቅ ቅጫ ምዃኑ ፈሊጦሞ በሊዖሞ ጸጊቦም። ናይ ኣዱንያ ሓንቲ ይፈልጡን እዮም፣ ብዙሕ ኣይፈልጡን እዮም ናይ ኣዱንያ። ናይ ኣኼራ ኸኒ፣ ናይ ኣኼራ ግን ሓቂቀተን ንሶም ዝም ባዕሎም ንሶም እኮ እዮም እዚኦም ነቲ ቅጫ መንዲል ዝበልዎ ሓንቲ ዘይፈልጡ፣ የዕለሙና፣ ያኒ፣ ናይ ኣዱንያ ነገር ዝፈልጡ፣ ናይ ኣኼራ ዘይፈልጡ። እዚኦም ግን ናይ ኣኼራ ነገር ይፈልጡ፣ ናይ ኣዱንያ ነገር ኣይፈልጡን እዮም። ሕጂ ካብኡ ተሲኦም ከይዶም ኣብ ማዕረካ ኣትዮም። እቲ ቃኢድ ናቶም፣ እቲ መራሒ ናቶም እኮ እዩ። እንታይ ኢልዎም? ሰለስተ ተክቢራ ክገብር እየ ኢልዎም። ኣወል ኣላሁ ኣክበር ምስ በልኩ ኩልኹም ውዱእ ዝገብር ውዱእ ይገብር፣ ትሕጸብ ይሕጸብ፣ ዝበልዕ ይበልዕ፣ እስትዕዳድ ዝገብር እስትዕዳድ ይገብር፣ ግዜ ክበኩም እየ ኢሉ እስትዕዳድ ትገብሩ፣ ያኒ ትዳለዉ። ካልኣይ ኣላሁ ኣክበር ምስ በልኩ ኩሉም መጺኹም ኣብ ሰፍ ትኣትዉ፣ ስፉፍ ንገብር ኢልዎም። ሳልሳይ ኣላሁ ኣክበር እንድሕር ኢሉ ዓላ ጡል ተሃጅሙ ናብ ጸላኢ ትኣትዉ ኢልዎም። ሕራይ ኢሎም። ታዕሊማት ናይ ኣሚር እዩ እዚ። መጀመርያ ኣላሁ ኣክበር ኢሎም ተዳልዮም። ካልኣይ ኣላሁ ኣክበር ኢሉ ኣብ ሰፍ ኣትዮም፣ ኩናቶም ኣምጺኦም፣ ሴፎም ኣቢሎም፣ ዓላ ጡል ዋጅሁ ኣልዓድው። ሕጂ እቲ ዓድው ጀሚሩ፣ ክወቅዕ ጀሚሩ። እዚ ቃኢድ ናቶም ግን ኣላሁ ኣክበር ክብል ይጽበይዎ ኣለዉ። እዚ ዓድው መንቲግ እናበለ ሓንሳእ ይስሕት፣ ሓንሳእ ሰብ ይወግእ። ሕጂ ይጽበይዎ ኣለዉ። ብዘይ ናቱ ትእዛዝ ከኣኒ ክጅምሩ ይክእሉን እዮም። ለካ ንሱ እንታይ ይገብር ኣሎ? የቁሉን የራ ኢለ ሰማእ ወየንተዝር ዓላማት ኣነስር። እዚ ዘይንፈልጦ ዘይንርድኦ ቋንቋ እዩ። ናብ ሰማይ ከምዚ ኢሉ ርኢ፣ ንሕና ዘይንፈልጦ፣ እሳቶም ዘይፈልጥዎ ምልክት ናይ ነስር፣ ምልክት ናይ ዓወት ካብ ሰማይ ይርኢ። ከመይ እዩ? ንሱ ጥራሕ ይፈልጥ። ኣልሙሂም ምልክት ናይ ነስር ምስ ፈለጠ ኣላሁ ኣክበር ኢልዎም ኣትዮም። 2 ሰዓት 3 ሰዓት ተዋጊኦም ክንደይ ሬሳ ኣርጊፎም ስዒሮም ወፂኦም ማለት እዩ። هؤلاء الذين يسمون أولياء الله፣ ረቢ ዝፈትዎም ኣልዓላእ እብን ኣልሓድረሚ ካብኦም ሓደ እዩ። ካልኣይ ኡሰይድ እብን ኣልሑደይር ይበሃል። ሰሓቢዩን ጀሊል ኣብ መዲና ዝነበረ እዩ። ሓደ ለይቲ ኢሎም ካብ ፍርቀት እንዮ እዩ ተሲኡ ኣብቲ ካንሸሎ ናቱ ኮይኑ ቁርኣን እናቐርአ እንከሎ ወዱ ነይሩ ሽዑ ቆልዓ ወዲ ዓመት ኣብኣ ኣቐሚጥዎ ጨርቂ ኣንጺፉ ኣብኣ ደቂስዎ። ሓንቲ ፈረስ ነይራ ኣብ ጥቕኡ ተኣሲራ ነይራ እታ ፈረስ። ኡሰይድ ቁርኣን ይቐርእ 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 ይቐርእ። እዛ ፈረስ ተዕገርግር ትነጥር ተዕገርግር ትነጥር ተዕገርግር። ቆልዑ ከይትቐትለሉ ኢሉ ነዚ ቆልዓ ስሒብዎ። እንደገና ትነጥር። ኩሉማ ቀሪኡ ተዕገርግር እዛ ክስታይ። ኩሉማ ቀሪኡ እዛ ፈረስ ክትነጥር ደልያ። ኦይ እዚኣ ሙምኪን ክትልክመኒ እያ፣ ንቆልዓይ ቀቲላ ንዓይ ክትቀትለኒ ገለ መለ እዩ። ድሓር እታ ቁርኣን ዓጽፍ ኣቢሉ ገዲፍዋ፣ እታ ፈረስ ከኣ ሃዲኣ ሱቕ ኢላ። ድሓር ናብ ረሱል ሰለም ከይዱ ንግሆ፣ ያ ረሱሉላህ ትማሊ እምበር ከምዚ ተረኺቡ እንታይ ኮይኑ? ኣነ ቁርኣን ይቐርእ እታ ፈረሰይ ተዕገርግር፣ ኣነ ይቐርእ እታ ፈረሰይ ተዕገርግር። ድሓር እንታይ ኢሎም ረሱል ሰለም? እቅራእ ያ እብኒ ሑደይር እቅራእ፣ ማ ደው ኣይትበል ቅራእ ኢሎሞ። ያኒ ቀጺልካ ዶ ኢሎሞ። እወ ቀጺለ፣ ላኪን ሲ ዳሕራይ ኣዕገርጊራ ወደይ ከይተርግጸለይ ፈሪ። እቅራእ ያ እብኒ ሑደይር ኣይተቋርጽ ቅራእ ይብልዎ። ድሓር ግን ፈሪሐ ንዓይ ከይትቐትለኒ ወላ ነቲ ቆልዓ ከይትቐትሎ ኢለ ፈሪሐ ስኒ እቲ ቁርኣን ኣቋሪጸዮ ኢልዎም። ያ እብነ ሑደይር ኢሎሞ። ዘዕገርግራ ነበረ እታ ፈረስ እኮ መላኢካ ኣብ ደበና ተሰቒሎም መላኢካ ወርዱ ነይሮም። ሶት ናህካ ናይ ቁርኣን ድምፂ ምስ ሰምዑ፣ ነቲ ቁርኣን ምስ ሰምዑ ሲ ነቲ ቁርኣን ክሰምዑ ኢሎም ልክዕ ብመዛላ ገይሮም ይወርዱ ነይሮም። ወላሂ ቀጺልካ እንተትኸውን ኣብ መሬት ወሪዶም ንግሆ ኩልኹም ሰላም ምበልኩሞም እቶም መላኢካ። ስለዚ እናቐራእካ እንከለኻ እሶም ይወርዱ ነይሮም፣ ንምንታይ ተቋርጽ ኢሎሞ? መሰ ኣቋረጽካ ግን እቶም መላኢካ ናብ ቦትኦም ተመሊሶም። وهذه كرامة رآها أسيد بن الحضير። ወዲ መዲና እዩ። መጀመርያ ካብቶም መጀመርያ ዝመስለሙ ቅድሚ ሕጂ ቅድሚ ቁሩብ ግዜ ዘዕለኩም ነበርኩ። ያኒ ካብቶም መጀመርያ ዝመስለሙ ደቂ መዲና ሓደ ሰሓቢ እዩ እዚ። ቁርኣን ስብሓንላህ ኢና ሰኑልቂ ዓለይከ ልቁርኣን ቀውለን ሰቂላ ዝበሎ ከቢድ እዩ ቁርኣን። ቁርኣን ወላሂ ቁርኣን እንታይ እዩ ዝበለና ረቢ ስብሓን ተዓላ ለው ኣንዘልና ሃذ ልቁርኣን ዓላ ጀበልን ለረኣይተሁ ኻሽዓን ሙተሰድዓን ምን ኸሽየትላህ። ቁርኣን ናብ ጎቦ እንተዝወርድ ፍንክትክትክት ኣቢሉ መፍረሶ ነይሩ። ላኪን ናብ ወዲ ሰብ ወሪዱ። ዓላ ኩል ሓል መላኢካ ነዚ ክሰምዑ ወርዱ ነይሮም። وهذه من علامات عظمة القرآن። ሳልሳይ ከቕርበልኩም ዝደሊ ሕጂ ሓንቲ ኡም ኩልሱም ትበሃል እያ። ሰሓብያ ኣቦኣ من أكفر الناس ንረሱል ስ ሰለም ቱፍ ዝበለሎም ዑቅባ እብኒ ኣቢ ሙዔጥ ዝበሃል ኣቦኣ እዩ። ንሳ ግን ኡም ኩልሱም ቢንት ዑቅባ እብኒ ኣቢ ሙዔጥ ትበሃል። يخرج الحي من الميت ከም ዝበልዎ ረሱል ሰለላሁ ዐለይሂ ወሰለም፣ ካብዚ ሙት ካፍር ተወልደት እያ። ዑቅባ ቅድሚ ሕጂ እውን ነጊረኩም ነይረ፣ ላኪን ናይ ጓሉ ጉዳይ ናይ ብሓቂ ረሱል ሰለላሁ ዐለይሂ ወሰለም ይፈትዋ፣ ዓኢሻ ትፈትዋ፣ ኩሎም ሰሓባ ፈትዋ ነይሮም። ንምንታይ? ካበይናይ ሰብኣይ ወፅያ እንታይ ኮይና? በል ብልዓክስ፣ መጀመርያ ካብ መካ ንመዲና ሃጂራ ከይዳ ኣብ ረሱል ሰለም ዘዕቆበት እንስሳ ሓንቲ እያ መጀመርያ ሂጅራ ዝኸደት። ስለዚ እንታይ ንብል፣ እንታይ ኮይኑ መሲልኩም? ዑቅባ ኣብ ጃሂልያ ዓርኪ ናይ ረሱል ሰለም እዩ ነይሩ። ኣብ ጃሂልያ ንሱ፣ ካልኦት ነይሮም፣ ያኒ ብጾት እዮም ነይሮም ኣብ ጃሂልያ ረሱል ሰለም ረሱል ከይኮኑ። ኣልሙሂም ረሱል ሰለም ረሱል ምስ ኮኑ ዳዕዋ ገይሮምሉ። ዳሕራይ ኣብዩ ምስላም። ሓደ መዓልቲ ምሳሕ ዓዚምዎም፣ ምሳሕ ጋቢዝዎም ንረሱል ሰለም። ሓደ ኸኣ ኣሎ ኡበይ ብኒ ኸለፍ ዝበሃል መልዑን ዝኾነ ኡበይ ብኒ ኸለፍ፣ ንሱ ኸኣኒ ዓርኩ እዩ። ሰባት ዓዲሙ፣ እዚ ዑቅባ ዝብልዎ ሰባት ንምሳሕ ዓዲሙ፣ ሓደ ዓዙማ ነይርዎም። ካብቶም ተዓደሙ ረሱል ሰለላሁ ዐለይሂ ወሰለም ዓዲምዎም። እዚ፣ መን ሽሙ? እዚ ኡበይ ብኒ ኸለፍ ከኣ ዓርኩ እዩ። ሕጂ ረሱል ሰለላሁ ዐለይሂ ወሰለም ኢሎሞ፣ ኣነ ኣይመጽእን ኣብ ገዛኻ ክበልዕ ኢሎሞ፣ إلا أن تسلم تشهد أن لا إله إلا الله وأن محمدا رسول الله። نعم مرحبا ኢሉ፣ أشهد أن لا إله إلا الله وأن محمدا رسول الله ኢሉ ኣብ ዲን ኣትዩ። ላኪን ኒፋቅን እዩ ኣትዩ። ብልቡ ኣይኣመነን። በስ ያኒ ስቕ ኢሉ ኣሽሃዱ ኢሉ ኣትዩ። ረሱል ሰለላሁ ዐለይሂ ወሰለም መጺኦም ኣብቲ ገዝኡ ክበልዑ ክምስሑ ኢሎም ምስ መጹ መን ይሰምዕ ኣሎ? እቲ ሓደ ዓርኩ ኡበይ ብኒ ኸለፍ ዝበሃል ዓርኩ ናይ ብሓቂ ዓድው ናይ ረሱል ሰለላሁ ዐለይሂ ወሰለም እዩ። እሶም ከማን ጸልእዎ እዮም ረሱል ሰለላሁ ዐለይሂ ወሰለም። ይሰምዕ ኣሎ። እንታይ ሰሚዑ? ሙሓመድ ሲ እንዳ ዑቅባ ብኒ ኣቢ ሙዔጥ መጺኡ ኣሎ ተዓዲሙ ምስ ሰምዐ ሰብ ልኢኹ ኢልዎ፣ እስማዕ ያ ዑቅባ ኢልዎ፣ ዓዙማ ጌርካ ጸዊዕካኒ ኢልዎ። ላኪን ኣነ ሙሓመድ ዘለዎ ቦታ ክኣቱ ወላሂ ዘይኣቱ ኢሉ። ኢማ ሙሓመድ ኢማ ኣና ይብሎ ኣሎ። ኣነ ዓርክኻ እየ፣ ብሞት ዓርክኻ እየ። ስለዚ ክመጽእ ተደሊኻኒ ሙሓመድ ትጠርዶ ኢልዎ። ንሙሓመድ ተውጽኦ ኣነ መጸካ፣ ወይ ከኣኒ ምስ ሙሓመድ ኮፍ በል ኢልዎ። ሕጂ ዑቅባ ኣብ ክልተ ንመን ክመርጽ? ንሙሓመድ ኣይመርጽን ሙሓመድ። ምክንያቱ ኣይኣመነን፣ ኣስለን ብኦም ኣይኣመነን። ስቕ ኢሉ ንቐል ዓለም እዩ ስቕ ኢሉ ኣሚነ ኢሉ ኣትዩ። ኣልሙሂም ንኡበይ ብኒ ኸለፍ ዓርኩ መጣፍእቱ ንዑ ክሐጉስ ክብል ንረሱል ሰለላሁ ዐለይሂ ወሰለም ኢልዎም፣ أنا كافر بما جئت به። ኣነ ኣመንኩን ካፍር እየ በቲ ዝመጽእ። ያኺ ከመይ የስተህዝኡ ነይሮም ወላሂ። ረሱል ሰለላሁ ዐለይሂ ወሰለም ሲ ድንን ኢልካ እኮ ኢኻ የደንግጹኻ። መጻወቲ እኮ እዩ ገይርዎ እቲ ወዲ። ኣሚነ ኢሉ ኣሚኑ መጺኦም ኣኽቢሮሞ ክበልዑ ክምስሑ መጺኦም ስኒ ካብ ገዛ ሰጒግዎም። أنا كافر بما جئت به በል ኣብ ገጾም ቱፍ ኢሉሎም። ወላሂ መን ይስከሞ እዚ ነገር እዚ? ቱፍ ኢሉሎም። ኣልሙሂም حسبي الله ونعم الوكيل ኢሎም ወጺኦም ከይዶም። ሓደ መዓልቲ ከኣኒ ከምኡ ገይሩ ምስዚ ነቲ ዓርኩ ኡበይ ብኒ ኸለፍ ንዕኡ መሪጹ ንረሱል ሰለላሁ ዐለይሂ ወሰለም ሰጒግዎም። ኢዘን ንመን መሪጹ? ካፍር መሪጹ ዓርኪ ንረሱል ሰለላሁ ዐለይሂ ወሰለም ጠሪድዎም። እሱ እዩ ኸኣ እዚ ዑቅባ ብኒ ኣቡ ሙዔጥ፣ እሱ እዩ ሓደ ግዜ ርስሓት እንታይ ትበሃል ፈርሲ፣ ወዲ ፈርሲ፣ ወዲ ገለመለ፣ ደም ናይ ኣባጊዕ ገለመለ ኣኪቡ ረሱል ሰለላሁ ዐለይሂ ወሰለም ኣብ ስጁድ ወሪዶም እንከለዉ፣ ኣብ ካዕባ እንከለዉ መጺኡ ፈርስን ሓርእን ገለመለን ናይ እንስሳ ደምን ገለመለን ኩሉ ኣብዚቶም ኣፍሲሱሎም ከይዱ። ረሱል ሰለላሁ ዐለይሂ ወሰለም ብድድ ኢሎም ፋጥማ ትሪኦም ኣላ፣ ኡይ እናበለት መጽያ ጸሪጋትሎም። ፈረሱል ሰለላሁ ዐለይሂ ወሰለም ሓንቲ ይበሉን። ዱዓ እንተዝገብሩሉ ርእሱ ንታሕቲ እግሩ ንላዕሊ ምኸደ ነይሩ። ላኪን እንታይ ኢሎም? كيف يفلح قوم آذوا نبيهم هكذا። እዚ ከምዚ ዓይነት ንነብዮም ዝኣዝዩ ህዝቢ ስኒ ረቢ ስብሓን ተዓላ ከመይ ገይሩ ከዐውቶም እዩ ኢሎም ስኢሎም ከይዶም ማለት እዩ። ኣልሙሂም ነዚ ዓርኩ ኡበይ ብኒ ኸለፍ ዝበሃል ኣእትዩ ንረሱል ዝሰጎጎም ሰብኣይ ቁርኣን ወሪዱ። ቁርኣን ወሪዱ ልክዕ ልክዕ ናቱ ዝረኽቦ ኢሉ። يقول سبحانه وتعالى، نعم، يقول سبحانه وتعالى، ويوم يعض الظالم يوم القيامة ሲ ኢዱ ክነክስ ክረአ እዩ ዝወዲ እዚ። ويوم يعض الظالم على يديه يقول يا ليتني اتخذت مع الرسول سبيلا። ኣብ ጀሃነም ምስ ኣተወ ኢሎም ዑለማ፣ ኣብ ጀሃነም ምስ ኣተወ ምስቲ ሰብ እናነደደ እንከሎ፣ ምስ ሰቡ እናነደደ እንከሎ ከምዚ ጽሉል በይኑ ዝዛረብ ከምዚ ኢሉ፣ ዋይ ንመሓመድ ተኸቲለ ተትኸውንሲ ኣብዚ ምመጻኹን ነይረ እኮ። እዚ ያኒ ኡበይ ብኒ ኸለፍ ናብኡ ተጸጊዐ ንረሱል ስ ሰለም ገዲፈ ኣብዚ ቦታ እዚ መጽኤ። ንበይኑ ዝዛረብ ከም ጽሉል። ويوم يعض፣ يعض ማለት ነዚ ሲ ይነኽሶ። በል ገሊኦም ዑለማ እንታይ ኢሎም? ይነኽሶ፣ ይነኽሶ ከይተፈለጠ ስጋ ኣብዚ በሊዕዎ እቲ ኢዱ ይብልዎ። المهم ነኽሶ ንዕኡ። ويوم يعض الظالم على يديه يقول يا ليتني اتخذت مع الرسول سبيلا። ምስ ረሱል ስ ሰለም ተጸጊዐ ተትኸውን ምሓሸ ነይሩ። يا ويلتى፣ ወይሊ፣ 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 يا ويلتى፣ ቁርኣን እናቐራእኩ እየ። ليتني لم أتخذ فلانا خليلا። ዕርክነት ሲ ምስ ኡበይ ብን ኸለፍ ዕርክነት ተሪፉኒ እንተዝኸውን፣ ከም ዓርኪ እንተደይጽግዖ ጽቡቕ ነይሩ። لقد أضلني፣ ኣጥፊኡኒ፣ ኣጥፊኡኒ፣ عن الذكر بعد إذ جاءني وكان الشيطان للإنسان خذولا። ኩሉ ግዜ ሸይጣን ኣብ ጎል የእትወካ፣ ኣብ ገለ ኣጽዲፉካ እዩ ዝምለስ እምበር ምሳኻ ኣይጸድፍን እዩ ሸይጣን። ስለዚ ሲ ንሙሓመድ ተኸቲለ እንተትኸውን ምሓሸ ነይሩ፣ ነዚ ኡበይ ተኸተልክዎ ኢሉ ኣብ የውም ኣልቅያማ ኣብ ጀሃነም ኣትዩ ንዘልኣለም በይኑ ክዛረብ ትሪኦ ማለት እዩ። ዓላ ኩል ሓል እዛ ኣያ እዚኣ እንታይ ተምጻልና መሲልኩም? ዕርክነት ክትመርጽ ይግባእ። ዓርኪ ኣጥፋኢ እዩ፣ ዓርኪ ኣዐዋቲ እዩ። ዓርኪ፣ ሓታ ዓረብ እንታይ እዮም ዝብሉ? لا تسل عن المرء فسل عن قرينه فإن القرين بالقرين يقتدي ይብሉ። ያኒ ንሓደ ሰብሲ መን እዩ ኣይትበል፣ ምስ መን ይኸይድ ኢልካ ሕተት፣ ምስ መኻይዱ እዩ ዝኸይድ ሰብ። ስለዚ ዓርኪ ክትመርጹ ኣለኩም ኣሕዋት ኣሓት። እስኺ እንተኾነ መሓዛኺ ክትመርጺ ከለኺ በዓልቲ ዲን በዓል ኹሉቕ፣ ንየማን ትወስደኪ እምበር ንጸጋም ትወስደኪ ኣይትምረጺ። ኣነ ሓንቲ ኣያ ክውስኸኩም እየ፣ ዓጂብ ዝኾነት ኣያ في سورة الصافات። يقول سبحانه وتعالى፣ እታ ቅሳ ክነግረኩም እሞኒ፣ ቅሳ ገለገለ ሙፈስሪን ኣብ ክታቦም ዘስፈርዎ ማለት እዩ። ድሓር እታ ኣያ ክቐርኣልኩም እየ። ክልተ ኣዕሩኽ ነይሮም። ቀደም ኣብ ግዜ ረሱል ሰለም ዘይኮነ ቅድሚኦም ማለት እዩ። እዚኦም ኣብ በኒ እስራኤል እዩ። ክልተ ኣዕሩኽ ነይሮም። እዚኦም ክልቲኦም ናይ ብሓቂ ይፋተዉ ነይሮም። በል ብሽርክነት ሓደ ዓብዪ መሬት ገዚኦም ሕርሻ ገብሩ ነይሮም ክልቲኦም። ኣብ መጨረሻ ብዓቂዳ ተፈላለዮም። هذا الرجل እቲ ሓደ ሙእሚን ኮይኑ እቲ ሓደ ካፍር ኮይኑ። المهم ኣብዚ ተሰማምዑ ንፈላለ ተባሂሎም 6,000 ሸይጦሞ እቲ መሬት 3,000 ተኻፊሎም። هكذا يقول ነዚ ኣብ ተፍሲር ናቱ ዘስፈረ ሙፈስር ከምኡ ይብል። المهم 3,000 ተኻፊሎም ከይዶም። እቲ ካፍር ነተን 3,000 ሒዝወን ከይዱ። ከይዱ ኣብ ሓደ ዓዲ ኣትዩ ከመይ ዝበለ ርሻን፣ طبعا ብ1,000 ቅርሺ ገዚኡ፣ 1,000 ኣብቲ ግዜ እቲ መላይን እዩ። ብ1,000 ቅርሺ ከመይ ዝበለ ፓላስ ገዚኡ፣ ኣቢሉ ማሕማሕ ዝብል ፓላስ እዩ ገዚእዎ። ዳሕራይ እዚ ዓርኩ 3,000 ኣይጎደላን ኣለዋ ናቱ። ሓደ መዓልቲ ክዛይሮ ኢሉ ምስ ከደ፣ ኣህላን ዓርከይ፣ كيف الحال ገለ መለ ኢልዎ፣ كيف حالك ንስኻ ገለ ኢልዎ፣ ከመይ ጌርካ ኢልዎ፣ والله እተን 3,000 ዝወሰድክወን ንህልካ ብ1,000 እዚ ርሻን እዚ ገዚኤ ይብል ኣሎ። ሕጂ እዚ ሙእሚን ነዚኣ ሒዝዋ መጺኡ ኣብ ገዝኡ ረክዓተይን ሰጊዱ ነታ 1,000 ኣውጺእዋ። ያ ረቢ ኢሉ። ለይቲ እዩ። እዚ ዓርከይ በታ 1,000 ገይሩ ፓላስ ገዚኡ፣ ርሻን ሰሪሑ፣ ቀስር ገዚኡ። ኣነ ከኣኒ ኣብ ኣዱንያ ዘይኮነ ኣብ ኣኼራ ቀስር ክገዝእ እዛ 1,000 ንፉቀራእ ክህባ እሞ ንግሆ ሕዘለይ ቀስር ኣብ ጀና ሕሸኒ ኢሉ ንግሆ ተሲኡ እዘን 1,000 ቅርሺ ንመሳኪን ወዚዕወን። ክንደይ ተሪፈን? 2,000፣ ናይቲ ኸኣ 2,000። ቁሩብ ጸኒሑ ጸኒሑ ድሕሪ ክንደይ ድሕሪ ዓመት ገለ መለ ዓርከይ ክርኢ ኢሉ ይኸይድ ኣሎ ኣብቲ ፓላስ። ርእይ ተበሎ ማሻኣላህ ከመይ ዝበለት ሰበይቲ ሰይቲ ንጉስ ዝነበረት ተመርዒዋ። ከመይ ኣለኻ ዓርከይ ኢልዎ፣ ጽቡቕ ኣለኹ፣ ጽቡቕ ኣለኹ ይብል ኣሎ። ዳሕራይ ከመይ ጌርካ ብገንዘብካ ኢልዎ፣ ወላሂ እቲ 2,000 ነይረ፣ ሕጂ ድማ ብ1,000 ገይረ ሰይቲ ንጉስ ነይራ፣ ንዓኣ ተመርዕያ፣ ንህልካ ከመይ ዝበለት ሉል ትመስል፣ ብልዓክስ እሳ ጃርያ ሒዛትለይ፣ ጀዋሪ ሒዛትለይ መጽያ፣ ኣዋልድ ሒዛትለይ መጽያ፣ ንህልካ እዚ ኩሉ ገዛ በቃ ብቆናጁ ኣንስቲ መሊኡ፣ ጽቡቕ ኣለኹ ይብል ኣሎ። ተመሊሱ ዝወዲ። ተመሊሱ፣ ያ ረቢ፣ ሑረተል ዔን ኣብ ጀና ክትበኒ። እሱ ብ1,000 ቅርሺ ገይሩ እዚ ካፍር ዓርከይ ሰበይቲ ገዚኡ ተመርዕዩ፣ ኣዋልድ እውን ኣምጺኡ። ኣነ ኸኣ እዛ 1,000 ቅርሺ እዚኣ ንዓኻ ክበካ እየ ረቢ፣ ማህሪ ናይተን ሑረተል ዔን ኣብ ጀና ዘለዋ እየን ኢሉ ንጎ ተሲኡ ንፉቐራ ሂብዎም። ክንደይ ተሪፈን? 1,000 ተሪፈን። ድሕሪ ክንደይ ከይድዎ። ክይድ ተበለ እቲ ገዛ ብወታደራት መሊኡ ጸኒሑ። ኣልሙሂም ተራኺቦም፣ ኣህለን ዓርከይ ኢልዎ፣ ከመይ ኢልካ ኢልዎ፣ ወላሂ እታ ሻሂ ተሪፋ ነበረት ናህልካ ናይ ውዘራእ ሓለውቲ ዝነበሩ፣ ናይ መንግስቲ ዝነበሩ ወታደራት ሓሸም ኸደም ዘገዛ ማሻኣላህ ፉሕፉሕ ኣቢለያ ንእልካ ገለመለ ኢሉ። ኣልሙሂም በታ 1000 ቅርሺ ገይሩ ወታደራት ገለመለ ምሽ ዓርፍ ኸደምቲ ዓሳክር ገለመለ ምፅኡ እቲ ገዛ መሊእዎ። እዚ ተመሊሱ ያ ረቢ ኢልዎ፣ ኸደም ገዚኡ ዝዓርከይ በታ 1000 ቅርሺ ገይሩ። ኣነ ኸኣ እዛ 1000 ቅርሺ ንዓኻ ክበካ ንመሳኪን እሞኒ ኸደም ኣውላድ ክትበኒ እንታይ ዝበሃል ኣብ ኣኼራ፣ ያኒ ኸዳማት ክትበኒ ኢሉ ከፊልዋ ንመሳኪን ሂብዎም። እዚኦም ባዶ ተሪፉ፣ እቲ ከኣኒ ተን ገንዘቡ ኣብዚ ውዒሎን። ድሕሪ ክንደይ እዚ ወዲ ይጭነቕ ኣሎ፣ ተሸጊሩ፣ ገንዘብ ተወዲኡ ገለመለ፣ እስኪ ናብ ዓርከይ ድዩ ትኸይድ፣ ገለ ስራሕ ተእተወኒ ወይ ገንዘብ ተሃበኒ ኢሉ ከይዱ። ኣልሙሂም ክይድ ተበለ ተረኣዮ ገዛ፣ ካብቲ ካንሸሎ ሒዝካ ክሳብ ንዕኡ 10 20 ወታደራት ሪጋ። መን ከእትዎ? ኣንታ እትውን እከለ ዓርከይ ተበልካ፣ ከድ ብስብስ ኣበይ ዝነበርካ ኢሎም እቶም ወታደራት ይመልስዎ። ያ ጀማዓ እትውን ከምዚ እዩ፣ ከምዚ በልዎ መን ክፈልጠኒ እዩ? ላ፣ ትኸይድ ኢሎሞ። ወዲ ተሸጊሩ። ሕጂ ሓደ ርእይዎ ብማዕዶ ኢልዎ፣ እንታይ ዝኾንካ ኢኻ ኢልዎ። ያ ኣኺ እዚ ንጉስ ትብልዎ ዘለኹም ወላ እዚ ሃብታም ትብልዎ ዘለኹም ብሓንሳእ ኢና ነርና፣ ሓወ እዩ፣ ዓርከይ እዩ፣ ክሪኦ ደልየ፣ ሰላም ክብሎ ደልየ። ወላሂ ስማዕ ኢልዎ፣ ሓደ ሰብ ዘፍቅደልካ የብልካን። ካብዚ ናብኡ 20 ወታደራት ኣለዉ፣ ደሓር ኣብ ውሽጢ ክንደይ ሓረስ ኣለዉ። ስለዚ እስኻ ኣነ ክመኽረካ ኢልዎ፣ ኮፍ በል ኣብዚኣ ኢልዎ። ድሕሪ ሰዓት ክወጽእ እዩ፣ ክናፈስ ኢሉ ክወጽእ እዩ፣ ምስ ኣፍራስ ገይሩ፣ ገለ መለ ገይሩ፣ ወታደር ገይሩ ክወጽእ እዩ፣ ናብ ባሕሪ ወላ ናብ ገለ ክኸይድ ክወጽእ እዩ። ሽዕኡ ሰላም ኢልካ ትፋለጦ ኢልዎ። ሕራይ ኢሉ ኮፍ ኢሉ ተጸቢዎ። ሰብኣይ ይወጽእ ኣሎ። ወጺኡ ኣብ ፈረስ እዩ ተሰቒሉ፣ ምስኡ ኣለዉ ውዘራእ፣ ናቱ ሓገዝቲ፣ ኣዋልድ ኣለዋ፣ ገለ መለ፣ ያኒ ሸናዕ እናበለ ይወጽእ ኣሎ። ኣብ ኣፍ ደገ ረኺብዎ፣ ጠዋል ነዛ ፈረሱ ሒዙ፣ "ሰላም ዓለይኩም" ይብሎ ኣሎ፣ ሰላም ኢልዎ። "ኣህላን ዓርከይ" ይብሎ ኣሎ። ኢደ ተጨባቢጦም እዮም ዘለዉ ኢዶም። "ኣሃ፣ ከመይ ጌርካ?" ኢልዎ። "ወላሂ ናልካ እንደ ኣነ ደኣ ናይ ነገስታት ፓላስ ገይረዮ ኩሉ ገንዘበይ።" "ንስኻ ከመይ ጌርካ?" ኢልዎ። ገና ኢዶም ሰላም እዮም ዝበሃሉ ዘለዉ። "ከመይ ጌርካ ንስኻ ኸ?" ኢልዎ። ሓታ ካብ ፈረስ ኣይወረደን። ረቢ ስብሓን ተዓላ እንታይ ኢልና ኣብ ቁርኣን? "ከላ ኢነ ልኢንሳነ ለየጥጋ ኣን ረኣሁ እስተግና።" ስለ ዝሃብተመ ሓታ ንሓዉ ንዓርኩ ሰላም ክብሎ ኣይደለየን፣ ክወርድ ኣይደለየን። ኣልሙሂም ከምዚ ተጨባቢጦም ከለዉ እንታይ ጌርካ ኢልዎ፣ ኣነ ደኣ ከማኻ ረሻን ሰሪሐ፣ ኣንስቲ ተመርዕየ፣ ወኸደምትን ገለመለን ኣምፅየ፣ በስ ኣብዚ ይኮነን ኢልዎ። ኣብ ምንታይ ደኣ ኢልዎ? ኣብ ኣኼራ ኢልዎ። ኣኼራ ስሕብ ኣቢሎ ነዛ ኢዱ። ስጋዕ ሎሚ ኣኼራ፣ ቅያማ፣ ረቢ፣ ገለመለ ትብል ኣለኻ። በስቢስካ፣ ሰሪሕካ ግዳይ ትበልዕ። ድኻ ወዲ ድኻ። ስጋዕ ሎሚ ትብለኒ ኣለኻ፣ ኣኼራ፣ ኣኼራ ትብለኒ ኣለኻ። ስጓጉዎ ኢሉ ጠዋን ይሰጎ ኣሎ። ሃብታም ድኻ ስለ ዝኾኑ ሰጒግዎ። ኣልሙሂም ከይዱ ዘይንበር የለን ነቢሩ፣ ኩሉ ዋሕድ በብኣጀሉ ሞይቱ። ክልቲኦም ያኒ ብዕድሚኦም ሞይቶም ማለት እዩ። ሞይቶም ኣብ የውም ኣልቅያማ ረቢ ስብሓን ወተዓላ ከርእዮ ደልዩ ነዚ ሙእሚን እቲ ብጻዩ ዓንዲሩ ዓንዲሩ እዚ ዱንያ ኣብ ጀሃነም ምስ ኣተወ እንታይ ከም ዝኾነ ከርእዮ ደልዩ። ረቢ ስብሓን ወተዓላ ኣብ ሱረት ሳፋት እዛ ቅሳ እዚኣ ኮፍ ኣቢልልና። እንታይ ኢሉ? ፈኣቅበለ ባዕضሁም ዓላ ባዕድን የተሳኣሉን። ኣብ ጀና ዝኣተዉ ኣብ ዓራት ኮፍ ኢሎም ከዕልሉ ክጻወቱ ገለ ከለዉ፣ ቃለ ቃኢሉን፣ እሱ እዚ እኳ እዩ፣ እዚ ሙእሚን እዚ ነቶም ኣዕሩኽቱ ዝዛረቦም ኣሎ። ቃለ ቃኢሉን ሚንሁም እኒ ካነ ሊ ቀሪን፣ ኣንታ ሓደ ዓርከይ ነይሩ እዚ ዱንያ ስኒ እንታይ ዝዓብስ እዩ ኣኼራ እንታይ እዩ ጀና ብለኒ ነይሩ። ካነ ሊ ቀሪን የቁሉ ኣኢነከ ለሚነ ልሙሰድቂን፣ እንታይ ኢኻ ኣኼራ ኣኼራ ጀና ትብለና፣ ኣሚንካ ዲኻ ናይ ብሓቂ ካብ ረቢ ከም ዘሎ ኢሉ ይባጩ ነይሩ ብኣይ። ኣኢዛ ሚትና ወኩና ቱራበን ወዒዛመን ኣኢና ለመዲኑን፣ ምስ ሞትናስ ክንትስእ ኢልካ ትሓስብ ኣለኻ ኢሉ ከምዚ የዋርደኒ ነይሩ። ቃለ ሀል ኣንቱም ሙጠሊዑን፣ ገለ እስኪ ሃሰውሰው በሉ ተረኢኹሞ፣ ኣበይ ኮን ይህሉ? ክሪኦ ደልየ፣ እሽተቅቱ ኢላ ሃذا الرجل፣ ኣብ ጀሃነም ኣትዩ ይዕዘብ ከም ዘሎ ፈልጥ እየ፣ ግን ክሪኦ ደልየ ይብል ኣሎ። ፈጠለዐ ፈረኣሁ ፊ ሰዋኢ ልጀሒም፣ ረቢ ከፊትሉ ርኢ ተበለ፣ ንሱ ብጀና እዩ ዘሎ። ጠብዓን ሑረተል ዔን፣ በዚ መስተ፣ በዚ ወርቂ፣ በዚ ገለ፣ እቲ ብጻዩ ኣብ ጀሃነም ከም ፈሓም ሓሪሩ ርእይዎ። ድሓር ንረቢ ዱዓ ገይሩ ኣራኽበና ይብል ኣሎ። ኣራኺብዎም ረቢ። እቲ ብጀንኡ ከሎ፣ እቲ ብጀሃነም ከሎ ኣራኺብዎም። ቁድራ ናይ ረቢ ጠብዓን እዚ ይኮነን። ሕጂ ኣብ ሪያድ ኮፍ ኢልካ ብጀዋል ጌርካ ኣብ ኣሜሪካ ዘሎ ትዛረቦ ከማን። ኣልሙሂም ተራኺቦም። ቃል ተላሂ ተላሂ ኢን ኪድተ ለቱርዲን፣ ኣንታ ኣጥፊእካኒ ኔርካ ንዓኻ ተኸቲለ ተትኸውን። ወለውላ ኒዕመቱ ረቢ ለኩንቱ ሚነል ሙሕደሪን፣ ከማኻ ተጎቲተ ብ ጀሃነም ምኣተኹ ኔረ ሕጂ። ላኪን ረቢ ውጽእኒ ኣይተኸተልኩኻን። ኣፈማ ናሕኑ ቢመይቲን፣ ምስ ሞትና፣ ምስ ሞትና ትብል ነበርካ። ሕጂ ኸ ሞት ሓሊፉ ተሲእና ኣይኮናን? ኢላ መውተተና ልኡላ፣ ነዓም፣ ወማ ናሕኑ ቢሙዓዘቢን። ረኺብካ ዶ? እቲ ረቢ ዘውዓደካ ረኺብካ ዶ? እወ ረኺበ። ኣነ ኸኣ ኣብ ጀና ረኺበ። ምስ ሞትና ኣይንትስእና ትብል ኔርካ። ተሲእና ዶ? እወ ተሲእና። ጀሃነም ዶ ኣቲኻ? እወ ኣትየ። ነዓም። መጨረሻ እንታይ ኢሉ ረቢ ስብሓን ተዓላ? ኢነ ሃዛ ለሁወ ልፈውዙ ልዓዚም። ናይ ብሓቂ ዓወት ማለት እዚ እዩ። ኣብ ኣዱንያ ካፊሕካ፣ ጸሎሎ መሲልካ፣ ተደርቢኻ፣ ተዋሪድካ ገለ፣ ኣብ ጀሃነም ኣቲኻ ጠስሚ ክትመስል እንከለኻ፣ ዓወት ማለት እዚ እዩ ኢሉ፣ ሊምስሊ ሃዛ ፈልያዕመል ልዓሚሉን ኢሉ ወዲእዋ ረቢ ስብሓን ተዓላ። ዓጂብ ወላሂ፣ እቲ ኣያሲ ክቐርኣልኩም ወስምዖ ወላሂ። فأقبل بعضهم على بعض يتساءلون قال قائل منهم إني كان لي قرين يقول أئنك لمن المصدقين أإذا متنا وكنا ترابا وعظاما أئنا لمدينون قال هل أنتم مطلعون فاطلع فرآه في سواء الجحيم قال تالله إن كنت لتردين ولولا نعمة ربي لكنت من المحضرين. نعم. أفما نحن بميتين إلا موتتنا الأولى وما نحن بمعذبين إن هذا لهو الفوز العظيم لمثل هذا فليعمل العاملون. ሰራሕቲ እንድሕር ኮንኩም ነዚ ስርሑ፣ ነዚ ቦታ ዝስርሕሉ፣ ነዚ ጀናን ነዚ ጀሃነምን ሲ ንዕኡ ስርሑ እምበሪ ስእልኩም ኣይትዓንድሩ በዱንያ። ዓንዲሩ ዓንዲሩ በዱንያ መጨረስኡ ጀሃነም እንድሕር ኮይኑ እንታይ ፋኢዳ ኣለዎ? ስለዚ ትሰርሑ ትጽዕሩ እንድሕር ኮንኩም ንጀና ጸዓሩላ፣ ካብ ጀሃነም ንኸውጻኩም ረቢ ጸዓሩ ኢሉ እታ ኣያ ወዲእዋ ማለት እዩ። ኢዘን ያ እኽዋ ሸባብ ኣዕሩኽቲ ኣጽርዩ፣ ኣዕሩኽቲ ምረጹ ያ ኣኺ። ወላሂ ኣልዓዚም ኣዕሩኽቲ የጥፍኡ እዮም። ናይ ብሓቂ የዕምቱኻ እዮም፣ የጸልምቱኻ እዮም። ኣዕሩኽቲ ምረጹ ምእንታን ከይንጠፍእ ይብል። ስለዚ እታ ሰዓት እውን ኣኺላ ሕጂ። ዳሕራይ ካብዚ ንላዕሊ፣ ካብዚ ካልኦት ሰሓባ ሒዘልኩም ስጋብ ዝቐርብ ኣይትጥፍኡ ኢኹም፣ ቀጻሊ እዩ። أقول والله أعلم، صلى الله على نبينا محمد وعلى آله وصحبه أجمعين. እዚ ሎሚ እንዛረበሉ ኣልኡሱል ሰላሳ ወይ እተን ሰለስተ። ሰብሪ ክበሃል ከሎ ንኹሉ ነገር ዒባዳ ክትገብር ሰብሪ ከድልየካ እዩ። ካብ ሓራም ክትክልከል እንተ ደኣ ኮይንካ፣ ወሊዛሊክ ረቡና ዓዘ ወጀል ኣብ ሱረት ኒሳ እንታይ ኢሉ? ኢነ ላሃ ላ የግፊሩ ኣን ዩሽረከ ብሂ ወየግፊሩ። ረቡ ክፈልጥ ኣለዎ ማለት እዩ። ረቡ ምፍላጥ ማለት ድማ ወሁወ ማዕቡድሁ፣ እቲ ትግዝኦ ዘለኻ መን እዩ? بسم الله الرحمن الرحيم. الحمد لله رب العالمين. وصلى الله وسلم على نبينا محمد. ክቡራት ኣሕዋተይን ኣሓተይን፣ السلام عليكم ورحمة الله وبركاته. ሒዝናዮ ዘለና ኣስተምህሮ الأصول الثلاثة እዩ፣ እተን ሰለስተ መሰረታት። እተን ሰለስተ መሰረታት ክፍለጣ ዘለወን እንታይ እየን እንተ ደኣ ተባሂልና፣ እተን من ربك وما دينك ومن نبيك ዝብላ ማለት እዩ። እዘን ሰለስተ እዚኣተን ንምንታይ እየን መሰረታት ኮይነን ዘለዋ? ምኽንያቱ ወዲ ሰብ ድሕሪ ሞት ዝሕተተለን ስለ ዝኾና። ቀቢርካዮ ምስ ከድካ እዘን ሰለስተ ሕቶታት እዚኣተን ነፍሲ ወከፍ ሰብ ድሕተተለን እየን። እሞ እንተ ደኣ ተሓቲቱ ድማ እቲ ሰብ ብግቡእ እንተ ደኣ መሊሱ፣ እቲ ድመጽእ ዘሎ ብድሕሪኡ ናይ ራሕማን ናይ ርሕሰትን እዩ። እንተ ደኣ ክምልሰን ዘይክኢሉ ግን ናይ ምልክት ናይ ቅርስስናን ወይ ዘይርሕሰትን እዩ። ስለዚ እዮም ከኣ ነቢይና ሙሓመድ ዓለይሂ ሰላቱ ወሰላም ኣብ ዝኾነ ይኹን ሰላት ምስ ሰገድና ቅድሚ ሰላመት ምምላስና ኣሰላሙ ዓለይኩም ቅድሚ ምባልና اللهم إني أعوذ بك من عذاب القبر ንኽንብል ኣዚዞምና። ምኽንያቱ እዚ ጉዳይ እዚ ቀሊል ኣይኮነን፣ ከቢድ እዩ። ኢላ ረቢ ዝወፈቖን ረቢ ዝሰበቶን እንተዘይኮይኑ ነዚ ክምልስ ኣይክእልን እዩ። ኮይኑ ግን ኩላ ግዜ እንተ ደኣ ፈሊጥናዮን ናይ ብሓቂ ብመርትዖታት ናይ ክታብን ናይ ሱናን እተን ሕቶታት እቲኣተን ተረዲእናየን፣ ከምኡ ድማኒ ኣብ ትግባሬ ኣውዒልናየን ኣብ ህይወትና ብአን እንተ ደኣ ንጓዓዝ ኮይንና፣ እዚ ሕቶ እዚ ረቢ ስብሓን ወተዓላ የፍኩሰልካን፣ ከምኡ ድማኒ ብኡ ኣብ ህይወትካ ትሰርሕ ስለ ዝነበርካ፣ من ربك ክብሉኻ ከለዉ ረቢ ኣላህ ትብል፣ وما دينك ክብሉኻ ከለዉ ديني الإسلام ትብል። في مجلس العلم روح في تنعمها، كالطير رفت بعذب الآي والعبر. هنا النعيم وليس النفس نتبعها هوى فتهوي بنا في كل منحدر. بسم الله الرحمن الرحيم. الحمد لله رب العالمين، وصلى الله وسلم وبارك على نبينا محمد وعلى آله وأصحابه وأتباعه بإحسان إلى يوم الدين. حياكم الله أيها الأحبة الحاضرون هنا والغائبون عن بعد. أسأل الله سبحانه وتعالى أن يجعل هذا المجلس مجلسا مباركا. وكما تشاهدون يعني في الشاشة أن الجميع معاه مصحف، وهذا الشرط شرط أساسي في متابعة هذا الدرس، لأن كثير من الناس الآن يقول لك أقرأ القرآن من وين؟ من الجوال. وإذا قرأ من الجوال إيش اللي يصير؟ لا، لا، خلي عندك برضه. وإذا قرأ من الجوال وش يصير؟ تجيه الرسائل وتجيه الإشكاليات الكثيرة ويتشتت ذهنه، وهذا شيء متابع ما يحتاج يعني. ولذلك نحن نقول للأسر التي تتابعنا الآن: لا تجلسوا مع الجوال، اقرأوا مباشرة من إيش؟ من المصحف. لأن أصلا طريقة مسك المصحف فيها تأدب مع كتاب الله، والنظر إلى الحروف مباشرة فيها تركيز، وهذا لا يخالف فيه أحد. حتى تجني أعلى ثمرة من هذا الدرس، احضر مع أبنائك أو احضري مع أبنائك وبناتك ومعكم المصاحف لا الجوالات. تفضل يا أبو عبد الله. أعوذ بالله من الشيطان الرجيم. يا أيها الذين آمنوا لا تدخلوا بيوت النبي إلا أن يؤذن لكم إلى طعام غير ناظرين إناه، ولكن إذا دعيتم فادخلوا، فإذا طعمتم فانتشروا ولا مستأنسين لحديث. إن ذلكم كان يؤذي النبي فيستحيي منكم والله لا يستحيي من الحق. وإذا سألتموهن متاعا فاسألوهن من وراء حجاب. ذلكم أطهر لقلوبكم وقلوبهن. وما كان لكم أن تؤذوا رسول الله ولا أن تنكحوا أزواجه من بعده أبدا. إن ذلكم كان عند الله عظيما. إن تبدوا شيئا أو تخفوه فإن الله كان بكل شيء عليما. ما شاء الله، تبارك الله، فتح الله عليك. أنت عدتنا إلى المدينة، ها؟ إيش ذكرك أبو حسن؟ الشيخ القاسم. الله، الله، أبو عبد الله، ما شاء الله، تبارك الله. عدت بنا إلى طيبة الطيبة، نسأل الله سبحانه وتعالى أن يرزقنا زيارتها وسكناها والممات فيها. قولوا آمين يا إخوان. آمين. طيب، يقول الله تبارك وتعالى في هذه الآيات المباركات من سورة الأحزاب، وبالمناسبة نحن ليش نقرأ، يعني لماذا اخترنا هذه السورة العظيمة لقراءتها ودراستها؟ ها؟ نعطي صالح الميكروفون. آية صالح، سؤال مكرر هذا، بس لكن جيد التذكير به دائما. تفضل يا صالح. يعني لأنها تحكي حياة النبي، يعني مواقف كثيرة، يعني يمديك تتعلم منها، منها فوائد يعني. نعم، لأن فيها ذكرا متكررا للنبي صلى الله عليه وسلم وأزواجه وصحابته الكرام، وفيها أدب عظيم، آداب عظيمة، وفيها خصوصيات للنبي صلى الله عليه وسلم مر علينا كثير منها. ولذلك لأننا نحب كتاب الله ونحب رسول الله صلى الله عليه وسلم، لذلك اخترنا هذه السورة التي تكرر فيها ذكر النبي صلى الله عليه وسلم وأصحابه كثيرا. طيب، هنا يا حسن، يا أيها الذين آمنوا، دائما ما يتكرر معنا يا أيها، وذكرنا شيء دائما حينما نسمع هذه يا أيها الذين آمنوا، إيش نقول؟ ها؟ أنا جاوب. نعم، نعم، تفضل. يعني هذه النداءات الإيمانية، يا أيها الذين آمنوا. قلنا ابن مسعود رضي الله عنه قال: إذا سمعت يا أيها الذين آمنوا فأرعي لها سمعك، يعني ركز. فهي إما أمر تؤمر به، يعني خير، وإما شر تنهى عنه، فركز. لكن في شغلة ثانية ذكرناها لما يقول يا أيها الذين آمنوا، الخطاب موجه للذين إيش؟ الذين آمنوا. طيب، اللي بعد كذا يجي من مقتضيات الإيش؟ من مقتضيات الإيمان، صح ولا لا؟ أي شيء ما دام هو نادى، ربنا سبحانه وتعالى نادى الذين آمنوا، فمعناه ما يأتي سيأتي من إيش؟ من مقتضيات الإيمان، يعني من لوازم الإيمان. ما دمتم مؤمنين إذن افعلوا أو لا تفعلوا، لأنه لا معنى لوجود وصف الإيمان إلا هذا الشيء. واضح يا حسن؟ واضح. طيب، أبغى واحد يجيب فائدة وعكسه إيش يصير؟ إذا ما سويت الشيء اللي قاله الله سبحانه وتعالى، إيش يصير عكسه؟ من نقص الإيمان. أحسنت يا أبو عبد الله، مباشرة. لأنه لما واحد يقول لك يا رجل، يا رجل احمي عرضك، ليه قال لك يا رجل؟ ناداك بوصف إيش؟ لأن ما بعده يأتي إيش؟ من مقتضيات الرجولة. الله يفتح عليك. وطيب، وعكسه من خوارم الرجولة. إذن الآن دعونا نذهب ونقرأ هذه الآيات التي فيها نداء بوصف إيش يا إخواني؟ بوصف الإيمان. يعني غير المؤمنين هذا الخطاب إيه؟ لا يعنيهم، لا يعنيهم تماما، فهو خطاب موجه للذين آمنوا. يقول الله جل وعلا: يا أيها الذين آمنوا لا تدخلوا بيوت النبي. طيب يا إخوان، في هذه السورة، سورة الأحزاب، مر علينا ذكر بيوت النبي، لكن غير منسوبة للنبي صلى الله عليه وسلم، بل منسوبة لمن؟ لأمهات المؤمنين. تذكرون الآية؟ ترى مرت علينا. ها؟ واذكرن ما يتلى في بيوتكن من آيات الله والحكمة. إذن مرة نسب البيوت الله سبحانه وتعالى إلى أمهات المؤمنين، ومرة هنا نسب البيوت لمن؟ للنبي صلى الله عليه وسلم. تقدر تقول لي يا عمار لماذا؟ واذكرن ما يتلى في بيوتكن. هذيك نسب فيها البيوت لأمهات المؤمنين. هنا نسب البيوت إلى بيوت النبي. هي بيوت من بالضبط الآن؟ بيوت النبي، بس إنه عشان الموضوع الأول كان يخص زوجات النبي، فنسبه لهم، لكن هذا الموضوع يخص النبي فنسبه للنبي. إذن هي ملك من هذه البيوت؟ النبي. صحيح. ملك النبي عليه الصلاة والسلام. هناك الخطاب وجه لأمهات المؤمنين، نسبت البيوت لأمهات المؤمنين باعتبار أن الخطاب كان موجها لهم. إليهن، هكذا تريد أن تقول. إيه. فمرة نسب الخطاب إليهن باعتبار أن المخاطب هنا أمهات المؤمنين، وهنا وجه الخطاب للمؤمنين فعاد الملك إلى أصله. من يملك الأصل؟ النبي صلى الله عليه وسلم. وبهذا قال بعض العلماء. واضح الكلام؟ وجه الخطاب هناك لأمهات المؤمنين، نسبت البيوت لهن لأنهن كن المخاطبات، وباعتبار أنهن ساكنات في البيت. فزوجتك يا أبا عبد الله يحق لها أن تقول زوروني في بيتي، فلا يمكن أن أحد يقول هذا ما هو بيتك، هذا بيت الشيخ سعيد عطا، ما يصلح، خطأ الكلام هذا. فباعتبار أنها ساكنة فيه يحق لها أن تنسب البيت إيه؟ إليه. وهذا لا يعني أنها ملكته. هذا هو القول الأول يا إخواني، هذا هو إيه؟ القول الأول. والقول الثاني العكس. مين يقول لي ما معنى العكس؟ يلا يا عمار عندك الميكروفون. القول الثاني يعكس، يقول هنا وجه الخطاب للنبي صلى الله عليه وسلم باعتبار أنه مأواه، وهناك وجه الخطاب لأمهات المؤمنين باعتبار أنهن إيه؟ مالكات للبيوت، وهما قولان إيه؟ متقابلان. جيد. طيب ما هو الصحيح؟ يقول شيخنا رحمه الله تعالى ابن عثيمين: البيوت ملك لنسائه عليه الصلاة والسلام. كيف؟ ملكهن النبي صلى الله عليه وسلم هذه البيوت، فأصبحت نسبة البيوت في الآية واذكرن ما يتلى في بيوتكن اللاتي، ها؟ الأصل يعني. الأصل، على الأصل بيوتكم اللي تملكوهن. تمام. وهنا لا تدخلوا بيوت النبي باعتبار أنه مأواه اللي هو ساكن فيه عليه الصلاة. والدليل على ذلك أنهن لما مات النبي صلى الله عليه وسلم بقينا ولا خرجنا؟ بقينا. بقين عليه الصلاة، رضي الله عنهن وأرضاهن. ثم بعد ذلك وحتى في الطلاق يعني لا تخرجوا. من بيوتهن. أيوة، بس هذا ليس في نساء النبي صلى الله عليه وسلم. هذا عام. طيب، إذا بقينا. طيب، بعض العلماء يقول أخذت هذه البيوت وضمت إلى المسجد، وهذا دليل على أنه إيش؟ لا يملكن، ولو كانوا يملكنها لما أخرجن. يقول شيخنا بإذنهن، يعني تبرعنا فخرجن، واحتمال أنه دفع لهن العوض، ها، وخرجن. فهذا لا يدل على أي حال هذان قولان متقابلان. يا عمار، فهمت يا عمار؟ تعيد هذا القولين، تستطيع تعيد القولين؟ القول الأول؟ القول الأول إنه البيوت ملك للنبي، لكن بما أن زوجات النبي كانوا ساكنين فيها، فلما كان الخطاب لهم نسبت لهم البيوت باعتبار أنهن ساكنات فيه. جميل. إيه. القول الثاني إن هم اللي يملكوا البيوت. وفي الآية بما أنه الخطاب كان للنبي فنسبت البيوت للنبي صلى الله عليه وسلم. نعم، خطاب على أنه مأواه الذي يسكن فيه عليه الصلاة والسلام. ثم قال: لا تدخلوا بيوت النبي إلا أن يؤذن لكم إلى طعام غير ناظرين إناه. شوفوا القرآن يا إخواني نوعان، ما نزل ابتداء وما نزل لسبب. وش الكلام هذا؟ يعني كثير من القرآن أو أكثر القرآن يا حسن نزل من عند الله بدون سبب نزول. أكثر القرآن نزل بدون إيه؟ سبب نزول. طيب، ولكن هناك أيضا آيات كثيرة نزلت لأسباب معينة، نزل القرآن إيش؟ يعالجها. في أحد فيكم يعرف آية من القرآن نزلت بسبب أمر ما؟ في سورة الأحزاب نفسها. قصة زيد. الله أكبر، في سورة الأحزاب. أنا ما شاء الله، أنا توقعت يروح بعيد، لكن راح لسورة. طيب، هات. قصة زيد. في قصة زيد. أيوة. فلما قضى زيد. وكان، وإذ تقول الذي أنعم الله عليه وأنعمت عليه أمسك عليك زوجك. واتق الله وتخفي في، هذا سبب نزول واضح جدا، والقصة تعرضنا لها. جميل جدا أن الشيخ أبو عمار استدل أو أجاب على السؤال من سورة الأحزاب. أنا بقول لكم ليش أعجبت بهذا الجواب، لأنه له علاقة بهذه الآية. طيب، وش العلاقة؟ هذه الآية وهي آية يا أيها الذين آمنوا لا تدخلوا بيوت النبي لها سبب نزول. أولا، عمر بن الخطاب رضي الله عنه وأرضاه، ركزوا في هذه، يعني سأسألكم في نهاية الحلقة، أبو حسن اللي ما يجاوب في نهاية الحلقة وش نسوي له؟ الصندوق. الصندوق. يدفع كم؟ باوند. الصندوق ذا إلى الآن ولا أحد دفع شيء. والصندوق عندك أبو ياسر. زيرو، ها؟ ما حد دفع شيء. طيب، بس اليوم إن شاء الله، اليوم في معلومات كثيرة، ولذلك سيدفعون بإذن الله كثير. ركزوا، ركز يا يزن، ها؟ ها؟ طيب، لو ما كان في ولا واحد سوى سؤال غلط. خلاص، إذا يقول إذا ما حد جاوب، يعني وش نسوي؟ خلاص، يظل الصندوق صفر، يعني ناخذ بالقوة يا يزن؟ طيب، لا، ركزوا. عمر بن الخطاب رضي الله عنه وأرضاه رجل ملهم. إيش يعني رجل ملهم؟ دائما توقعاته تكون في مكانها. هذا الرجل الملهم اللي يفكر يقول: "أنا ودي أقفل الباب هذا، يعني أقفل باب لا ينفتح على الناس، باب شر"، فتكون توقعاته في مكانها. قال للنبي صلى الله عليه وسلم: "يا رسول الله، إن نساءك، زوجاتك، يدخل عليهن البر والفاجر، كل واحد يدخل عليهم ما يصلح، فلو حجبتهم." فما كان عمر رضي الله عنه راضي إنه يدخل أي أحد. واحد فيكم يقول: "كيف البر والفاجر يا أخي؟ الصحابة هذول فيهم بر وفيهم فاجر." فاجر لأنه تعرف، ها، من يجاوب على السؤال هذا؟ أنا أبغى حسن. يلا يا حسن، كيف يعني في ناس في مسجد رسول الله صلى الله عليه وسلم فجار؟ يقول البر والفاجر. من الفجار اللي ممكن؟ ممكن يقصد المنافقين. الله، الله، ما شاء الله. شايف؟ من علمك يا ولد المعلومة هذه؟ جبتها لحالك ولا قاريها؟ ما شاء الله عليك حسن. طيب، إذا إيش يقول حسن؟ إنه كان في فجار، والفجار هؤلاء من المنافقين لم يكن كل أحد يعرفهم، ولم يعينهم النبي صلى الله عليه وسلم لعامة المسلمين، فكانوا يدخلون. فعمر رضي الله عنه قال: "يا رسول الله، إن نساءك يدخل عليهن البر والفاجر"، فما كان عاجبه. لكن زينب بنت جحش، ركزوا هنا، التي طلقها من؟ زيد. فلما قضى زيد منها وطرا زوجناكها، التي زوجها الله من فوق سبع سماوات. في يوم عرسها حصلت هذه الحادثة، في صبيحة عرسها أولم النبي صلى الله عليه وسلم، سوى مأدبة ودعا الصحابة وأكلوا، ثم أراد النبي صلى الله عليه وسلم أن يقوم، خلاص أكلوا وشبعوا كل حاجة، لكنهم جلسوا. فقام النبي صلى الله عليه وسلم كأنه يشعر بأنه انتهى، يعني خلاص. فقام مجموعة من الصحابة وفهموا وخرجوا، وبقي ثلاثة نفر. وش يسوون؟ يسولفون، لأنهم وين؟ في بيت الكريم عليه الصلاة والسلام، ولأن حديثه طيب، فأطالوا الجلوس. فتضايق النبي صلى الله عليه وسلم وتأذى. لماذا تأذى النبي صلى الله عليه وسلم؟ ها يا صالح، هو رسول، يعني كيف يتأذى؟ أول شيء يعني رسول، يعني وراه أشغال، يعني ها؟ وراه عبادات، يعني مثلا بيتعبد، أشغال عنده الدنيا، وعنده أزواج كثير، ثمانية أو تسعة. طيب. ففي دنيا وآخرة، يعني الرسول مو صحيح. وهو في النهاية إيش؟ إنسان عادي. يا بشر يتضايق. أنت الآن لما يجيك واحد ويطول معاك وما يفهم الإشارات، تتضايق ولا ما تتضايق؟ فكذلك النبي صلى الله عليه وسلم، صلى الله عليه وسلم، تضايق من جلوس هؤلاء، فنزلت هذه الآيات. طيب، واحد فيكم يقول الآن وش سبب النزول؟ كلام عمر رضي